ካብ ፍርዲ ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ቀኒኹም? ከመይ ኢልኩም ኣለኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለምና ህዝብና ህዝቢ ኤሪትራ። ንሰላም ኣዝያ ክብርቲ ምዃና ዝፈልጥ እንተሎ እውን ክቡር ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ከምቲ ክቡር ዋጋ ዝኸፈልናላ ኣብ ግዜ ሰላም እውን ብክብርን ንቕሓትን ምዕቃብን ምስትብሃልን ኣገዳሲ ስለ ዝኾነ ናይ ሎሚ ምሸት ኣርእስትና ኣብ ግዜ ወይ ከዓ ኣብ ግዜ ሰላም እውን እንታይ ክንገብር ከም ዘለና ትድህስስ ማለት እዩ መደብና ክትከውን እያ። እታ ኣርእስትና እንታይ እያ ትብል ዘላ? ንሕና ኤሪትራውያን ኣብዚ ዘለናዮ ናይ ሰላም ሃዋህው ንሃገራዊ ድሕነትና ምውሓስን ምዕቃብን ኣብ ከመይ ንቕሓት ንርከብ? ስለዚ ኣብዚ ዝብል ዛዕባ ስለ ዘለና ኩሉ ግዜ እቲ እንኮ ምርጫና ኣብ ግዜ ሰላምን ኣብ ግዜ ኲናትን ኣብ ግዜ ህንፀት ሃገርን ስለ ዝኾነ እታ ሰላምታ ከዓ ነዚኣ ትምልከት ስለ ዝኾነት እታ ኣርእስቲ ንዓኹም ምቕራብ ኣነ ምግላፅ ንዓኹም። ቻርጅ ከይገበርኩም ምትንቃፍ የለን። ከምዛ ትፈልጡኒ ብታሕቲ ክትጅምሩ ኣለኩም። እቲ ቻርጅ ግን ኣዕጋቢ፣ ሓፂርን ፅፉፍን ገላፅን ከምኡ እናገበርና ነዛ ሓፃር ግዜ ዘለና ክንጥቀመላ ጆባእ ክብለኩም እየ ማለት እዩ። ስለዚ ሃይ ኣብ ምባል ኣብ ኢንባክስ ኣይትሕመቑ። ኣነ ኸዓ ኣብ ምድዋል ከም ዘይሓምቕ ነግረኩም ኣለኹ። ስለዚ ናብኣ ከብለኩም እየ። ስጋብታ ሃይ ትብሉኒ ክድውል ሓንቲ ሙዚቃ ከጋብዘኩም እየ ማለት እዩ። ሕራይ እምበኣር ሓንቲ ሙዚቃ ከጋብዘኩም እየ። ስለዚ ናብኣ ከብለኩም እየ። Voltaren Dolo, mehr Freude an Bewegung. ሃይ በሉኒ ኢኹም። ምድዋል ኣይፍቀድን እዩ። ዝኾነ ሰብ ኣይደውል። ሕራይ ሃይ ዝበልኩም ኣለኹም፣ ናብ እንታይ ባህልና ክንጅምር ኢና፣ ግዜ ሕፅር ዝበለ እውን ስለ ዘለና። ነጋሲ መለስ፣ ነጋሲ መለስ። መርሓባ። መርሓባ ነጋሲ፣ ከመይ ኣምሲኻ? መርሓባ፣ መርሓባ ሄኖክ፣ ከመይ ድሓን ዶ? ኩሉ ሰላም እዩ ሓቢቢ፣ ድሓን ዲኻ? ኩሉ ሰላም፣ ኩሉ ሰላም እዩ። በቃ ነዊሕ ጌርና ኣይደወልናን፣ ኣብዚ ፕሮግራም ከይኣተናን ጸኒሕና፣ ግን ሓጎስ ስለ ዝቐነየ ኦኬ። ሓጎስና የወዳእና ንልና ዮሃና ንህዝቢ ኤርትራ። Thank you, thank you. ዮሃና ልዕሊ ኩሉ ኸኣ ንምክልኻል ህዝቢ፣ ንምክልኻል ሰራዊት ኤርትራ። Thank you. ቀጺለ እታ ፕሮግራም ትብላ ዘለኻ ኣብ ምዕቃብ ሰላም እንታይ ክንገብር ኣለና ትብል ኣለኻ እሞኒ። ኣብ ከመይ ደረጃ ንቕሓት፣ ኣብ ከመይ ደረጃ ንቕሓት ኣለና ሕጂ? እታ ርእስትና ንሃገራዊ ድሕነትና ምውሓስን ምዕቃብን ኣብ ከመይ ደረጃ ንቕሓት ንርከብ? እወ፣ ልክዕ እዩ። እቲ ከምቲ ፕረዚደንት ኢሳያስ ዝገለጾ ኣብዚ ኢንተርቪው እንታይ ዝብል፣ ዳርጋ ንሰለስተ መዋእላት ብቃልሲ ሓሊፍና ኣብዚ በጺሕና ኣለና። ዋላ እኳ ብዓወትና እንተተረጋገጸ፣ ዝኽፈል ከፊልና ኢና ኣብኡ በጺሕና። ሰላም ምዕቃብ ማለት ከኣ ዋጋ የኽፍል ምዃኑ ክንስሕት የብልናን። ናይ ሕጂ ናይዞም እዚ ኣብዚ ቀረባ ዝነበሩ ተጻባእቲ ወያነ፣ ከምቲ ኣቦታትና ዝብልዎ፣ ድሕሪ ሞት ቃንዛ ቅበጽ ዝበሃል ዘረባ ኣሎ፣ ምስላ ኣሎ። ሓቂ ወያነ ትልኽ ይብሉ ኣለዉ፣ ግን መይቶም ምዃኖም ኢና ንፈልጥ። ብሓቂ ኸዓ ነዚኦም ምጽራይ ናይ መወዳእታ ዓወትና ክኸውን ከም ምዃኑ ዝተረጋገጸ ገይረ እየ ዝወስዶ። ስለዚ ወያነ ከይጸረዩ ጽሩይ ማይ ክስተ ማለት ትኽክል ኣረኣእያ ኮይኑ ኣይረኣየንን። ስለዚ ገለ ሰባት ሕጂ ሰላም ኮይኑ እዩ፣ በቃ ከምዚ ክግበር ኣለዎ፣ ከምዚ ክግበር ኣለዎ፣ ነዚ ረሳዓዮ፣ ናይ ቀደም ረሳዓዮ እንዳበልካ መዓት ናይ ምድንጋር ቃላት ንሰምዕ ኢና። በዚ ክንታለል የብልናን፣ በዚ ክንዛነ የብልናን። ዕጥቅና ከም ቀደምና፣ ምሕላው ናይ ሃገርና ከም ቀደምና፣ ንዞም ወይጦታት ናይ ወያነ ከዓነ ደሓን ቀሊል እያ ዓቕሞም እየ ዝብል ኣነ። ሸጥ መዓንጣ ከም ቀደምና እየ ዝብል። ዮሃና ህዝቢ ኤርትራ፣ Thank you. ዮሃና ንምክልኻል ሰራዊትና፣ ሰላም ከዓ ንኩሉ፣ ፈታዊ ሰላም። ኣሜን፣ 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 ኣሜን። ሰላም፣ ሰላም። ኦኬ፣ thank you ነጋሲ መለስ፣ ኣዝየ የመስግነካ ስለቲ ሰፊሕ መግለጺኻን ተመክሮኻን። ኣነ እውን ብስመይ ምስ መደብ ደቂ ሓደ ልቢ ልዑል ምስጋናን ክብርን ብጻሕካ። የቐንለይ። የቐንየለይ። Thank you. ሕራይ፣ ካልኦት እውን ትህልዉ ትኾኑ ኢኹም ኣብቲ ኢንባክስ ክርኢ። ተኽለ ዘርአ፣ ኦኬ፣ ሃይ፣ ሰላም፣ ከመይ ቀኒኻ? እሞ ሎም መዓልቲ ደውልለይ። ምድዋል ዳ ስርሐይ ጥራይ ምቕባል። ተኽለ ዘርአ፣ ተኽለ ዘርአ። ሃሎ ተኽለ፣ ከመይ ኣምሲኻ? ሰላም እዩ፣ ከመይ ቀኒኻ? መርሓባ፣ መርሓባ ተኽለ፣ ከመይ ኣለኻ? እሱ ኩሉ ሰላም ድዩ? ኩሎም ኣብዚ ገዛ ዘለዉ ካብ ኩሎም ደቂ ኤረይ ሰላም በለና። ሰላምታኻ ጣዕሚ ይብሉኻ ኣለዉ ሓቢቢ። ከፊና ኢና፣ ንሕና ብዙሕ እቱ ኣይበልናን ቀኒና፣ ብስራሕ ምኽንያት ኩሉ ግዜ ደሓን፣ ደሓን። ኣብ ኩልና፣ ኣብ ኩልና፣ ኣብ ኩልና ዘሎ እዩ ደሓን። እቲ ልቢ ጥራይ ኣይጥፋእ እምበሪ፣ እቲ ናይ ኣብ መደብ ምስታፍ ዘይምስታፍ ኩሉ ግዜ ናይ ዘሎ መነባብሮ ስለ ዝኾነ ኣብ ኩልና እዩ ዘሎ። ራይ ተኽላት እንታይ? ወላ ንዓኻትኩም እውን ሓገዝ የድልየኩም እንድዩ፣ ንሕና ወይ ባዕልና ዘለና ግዜ እውን ቁሩብ ተወሰነ ጽቡቕ ኣላ። ራይ። ዝኾነ ግን እታ ርእስኻ ርእያ ስለ ዘለኹ፣ ኦኬ። ብሰፊሑ ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ገሊጽዎ እዩ። ድምፂ ዓው እናበልካ። ንቕሓትና እንታይ ይመስለካ? ኣብዚ ኣብ ደገ ንነብር ሕጂ ክንፈልጦ ዝግባኣና ብዙሕ ነገር ኣሎ። ክንታለል የብልናን። ብናይ ግዜያዊ ምስዚ ንሪኦ ዘለና ዋዕዋዕ ምናልባት እቲ ናይ ሰላም ሃዋህው ንዓና ሓድሽ ኣይኮነን። ኣብ 91 ክሳብ 98 ርኢናዮ ኢና። ሕጂ እውን ተመሳሳሊ መንገዲ ንኸይፅበየና ሓደ ሰፊሕ ዝኾነ መብርሂ ክቡር ፕረዚደንት ሂብና እዩ። ነፍሲ ወከፍ ኣብዚ ደገ ዝቕመጥ ግን ክጓርሓሉ ዘለዎ ሕጂ እውን ሸጥ መዓንጣና ክንብል ከለና ሃገርና ካባና ትፅበዮ ማዕለያ ዘይብሉ ነገር ኣሎ። ሃገርና ኣብ ሓደ ከምቲ ክቡር ፕረዚደንት ዝበሎ ኣብ ጠራና መንገዲ ኢና ዘለና ክብል ከሎ ቀሊል ኣይኮነን። መልእኽቲ ይህበና ኣሎ። ስማዕ ኣለኹ ድየ? እወ፣ ትስማዕ ኣለኻ። ቀጽል፣ ትስማዕ ኣለኻ። እወ፣ ኣብ ቀራና መንገዲ ዘለና ክብለና ከሎ ምናልባት ነቲ ንኡስ ወለዶ ኣይርድኦን እዩ፣ ነቲ ቁሩብ ናይ ፍትሒ ዘበለ ከምዚ ከማይን ከማን ዝኾነ ነገር ክርድኦ ይኽእል ይኸውን። ቀራና መንገዲ ዘለና ክብለና ከሎ እቲ ንኣምነሉ መሪሕነት፣ መሪሕነት ህዝባዊ ግንባር ንርእሰ ሓያላን ኣላሽ ኣቢሉ በዚ ጽላቱ ክገልጾ ዝቐነየ ንዘይፈልጦ ይፈልጦ ሕጂ። ንሕና ኣብ ነዊሕን መሳልን ዘይውዳእ ጋና ዘይተወድእ ዕማማት ስለ ዘለና ንሕና እውን ሕጂ እውን ቁስና ሰብኣይ ዝኾነ ቁልቁል ገጽ ኣቢሉ ሰበይቲ ዝኾነ ግድግያት ዓጢቓ ንሃገርና ክንሕይለሉ ንኽእል፣ ነበርክተሉ ንኽእል፣ ኣብ ምስ ሜዳ ወፂና ጥራሕ ዘይኮንና ሃገርና ትጠልቦ ብዙሕ ነገር እዩ። ሃገርና ባዲማ ቀሊል ኣይኮነን። 30 ዓመት ናይ ሰላም ናይ ኲናት፣ 30 ዓመት ኣብ ኲናት፣ ኣብ እገዳ ቀሊል ኣይኮነን። 10 ዓመት እገዳ ነታ ሃገር ብክሳራ ሓኒቕካ ሃገራ መንእሰያታን መንእሰያት ክፍሉ ዝኽእሉ ዜጋታትን ሃገር ዘውሓስዋን ኣብ ሽግርን ኣብ መከራን ኣብ ሰሃራን ዝጓሓፉ ጋና እውን ሕጂ እውን ዕላምኦም ስለ ዘይሃረሙ ጋና እውን ስለ ዘይተዋሓጠሎም ኣንፈት ሰላም ተራእዩ ተባሂሉ ነዚ ኣንፈት ሰላም እዚ በታቲንካ እውን ካልእ ኣንፈት ንምቕያር ዝፀዓር ይካየዶ ስለ ዘሎ መብርሂ እውን ዝሃበና ስለ ዘሎ ነፍሲ ወከፍ ኤርትራዊ ክፈልጦ ዘለዎ ክጓርሓሉ ዘለዎ ዝሓዛ ሳንቲም ዝሓዛ ጉልበት ንሃገሩ ኣብቲ ከባቢ ብሰፊሑ ክቡር ፕረዚደንት ገሊፅዎ እዩ። ን3 ሚልዮን ህዝቢ ንነብር ህዝቢ ስለ ዝኾንና ህዝቢ ኤርትራ ካብ ቅርፁ እውን ፅፉፍን ሓያልን ዘይፀዓትን ህዝቢ ስለ ዝኾነ ካባና እውን ምስ መርብሒ ኣራቢሕና ነዚ ሃገር እዚ ክሳብ ሕጂ ፅኒሖምልና ኣፅኒሖምና ኣለና። ነፍሲ ወከፍ መንእሰይ እውን ሕጂ እውን ዘብረቕረቕ ገዲፉ ኢልካኒ ሕኸኸኒ ሓተታ ብዝባን ገዲፉ ዘጣዕስ ታሪክ ከይፍፅም ትማልን ብቕድሚ ትማልን ዝሓለፈ ጥራሕ ሓሊፉ ኢልካ ዘይኮነ ንዕኡ እንዳዘንተኻ ንዘለካ ንቕድሚት ምስጓም ነፍሲ ወከፍ ኤርትራዊ ኣብ ደገ ዝነብር ብፍላይ ኣብ ደገ ዝነብር ነዚ ነገር እዚ ጎሪሕሉ ኣስተብሂሉን ኣብ ሃገሩ ግቡእ ኣበርክቶ በብንፀናፀል ዘይኮነ ብግሩፕ ብ30 ብ40 ንሃገሩ ዘበርክተሉ ሓደ ድርኩኺት ክቕፅል በዚ ኣጋጣሚ እዚ ክገልፅ ይፈቱ። ካልእ እዚ ፖለቲካዊ ንቕሓትና ክበሃል ከሎ ፖለቲካዊ ንቕሓትና ነጊርና ኣሎ ክቡር ፕረዚደንት ኢልዎ ዘሎ ኣብ ማእከል 300 ሚልዮን ህዝቢ ዝነብር ሕብረተሰብ ኢና ንሕና። ህዝቢ ኤርትራ 6 ሚልዮን ክኸውን ይኽእል፣ 5 ሚልዮን ክኸውን ይኽእል። እዚ ህዝቢ እዚ ኣብ ማእከል እዚ ክነብር እንተኮይኑ ሕጂ እውን ህላውነቱ ከረጋግፅ እንተኮይኑ ኣብ ዞባ ቃዛ ኣብ ቀይሕ ባሕሪ ብእንተ ዕድል እንተ ዝተፈጥሮ ሓንቲ ሃገር ኣላትና። እዛ ሃገር እዚኣ ክሳብ ዓይኖም ደም ሰሪቡ ምፍሳስ ክሳብ ዘየቋረፀ ሕጂ እውን ካብ ምጥማትናን ኣብ ማዕደም ዘይኮኑ ክርእዩና ቀሪቦም ክጥምቱና እውን ስለ ዝኽእሉ ነፍሲ ወከፍ ሓያል ኮይና ንክንወፅእ ዘለና ዓርሲ ኣደልዲልና ንሃገርና ግቡእ ኣበርክቶ ክንገብር በዚ ኣጋጣሚ ዝኾነ ነፍሲ ወከፍ መንእሰይ ኣብ ደገ ብስደት መዋዕል ዘሕለፎን ዘለና ፀጋታትና ንሃገርና ከም ናይ ቀደምና ገፅ ኣቢልና ንድሕሪት ከይጠመትና ንቕድሚት ከምቲ ዓፀፋ ንሰጉም ዘለና ከዓ ዓፀፋ እናሰጉምና ከዓ ሃገርና ኣብ ምክታልን ከምዚ ንስኻትኩም ከዓ ምስ ሜዳ ትወፅዎ ዘለኹምን ግቡእ ኣበርክቶታት እናገበርና ነቲ ሃገር ካብቲ ዘላቶ ዓዲ ቁልጢና ናብ ዝሓሸ ህይወት ንክንከይድ በዚ ኣጋጣሚ እዚ ክሕብር ይፈቱ። ነፍሲ ወከፍ መንእሰይ ግን ብናይ ማስ ሜድያ ናይ ደገ ከይተዳህለለ ብሕኸኸኒ ሕኸኸካ ከይከደ ይኣኽለና። ብፍላይ ብዛዕባ ወያነ ተዛሪብካ ስለ ዘይውዳእ ንህዝቢ ትግራይ ኣይትንክፈና። ብዛዕባ መላሊትን ወያነን ተዛሪብካ ስለ ዘይውዳእ ጋና እውን ስርሖም ስለ ዘይገድፉ ኩሉ ግዜ ፈስዮማ ስለ ዘለዉ ኣብታ ጋምበሎም ዝተንኮልን ዝተሰኑን ግብርን ነዚኦም ምሳና መፂኦም ክቐርቡና ዘይኮኑ ካልእ ዝተረፉ ንከይምልኡልና ነፍሲ ወከፍ ኤርትራዊ ክጓርሓሉን ክውጥጠሉን ዘለዎ ጉዳይ እዩ። በዚ ተረኺቡ ዘሎ ከዓ ክንሰራሰር ዘይኮንና ዝያዳ እኳ ደኣ ክነፅንዕን ክንፈልጥን ክንፍትሽን ዘኽእለና ነገር ስለ ዝኾነ ነፍሲ ወከፍ ኤርትራዊ ነዚ ክጓርሓሉ ጥራሕ ኣነ ክዛረብ ዝደሊ። ራይ፣ ቴንክ ዩ ተኽለ ዘርአ። ኣነ እውን ስለቲ ድሃብካና ሰፊሕ መግለፂ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብፅሕኻ እናበልኩ የቐኒለይ። የቐኒለይ፣ ብሩኽ ምሸት። ካልእ እውን ደሽኪ ገብረ፣ ደሽኪ ገብረ፣ ደሽኪ ገብረ፣ ደሽኪ ገብረ። ሄሎ ደሽኪ። መርሓባ። መርሓባ፣ መርሓባ ደሽኪ፣ ከመይ ኣምሲኻ? ሰላም፣ ሰላም፣ ሰላም። ሰላም ዲ ኩሉ? ሰላም፣ ሰላም፣ ሰላም። ሕራይ። ሰላም በለና መደብና ሓደ ካብ ህዝቢ፣ ካብ ህዝቢ። ኦኬ። ሰላም፣ ሰላም በለና። ኣልፍ፣ ኣልፍ። ካላስ፣ ኣልፍ፣ ኣልፍ ይበለካ። ሸንከል፣ ሸንከል ይበልካ ኣለኹ። ዮፊ። ቀጽል፣ ቀጽል። ግርም ገበርካ። ሕራይ። እወ፣ ናብቲ ኣርእስትና ንኣቱ ማለት እዩ። ዝኾነ፣ ብጣዕሚ ኣነ ክገልጾ እንድሕር ኮይነ እኳ ብጣዕሚ ጽቡቕ ኣሎ፣ ናይ ጽቡቕ ኣሎ። እዞም ዝቃላ መቃላ፣ ገዲፍካ፣ እዞም ዝቃላ መቃላ ንሕና ክንጥምቶም የብልና። እቲ ቅድም ነበርናዮ ኢና ንርኢ። ኣበይ ነርና 2015፣ ሕጂ ከ ኣበይ፣ ናበይ ይኸይድ ኣሎ? ተመሊስናስ ናበይ ተጉምና ኣለና? ኣነ ብወገነይ፣ ብጣዕሚ፣ ጽቡቕ ኣሎ። ንቐጽል ጥራሕ፣ ንቐጽል ጥራሕ፣ ንሪድ፣ ንሰጉም ጥራሕ እየ ክብል ዝደሊ እምበር ብጣዕሚ ብወገነይ ጽቡቕ ኣሎ። ምክንያቱ ኣብ 2013፣ ኣብ 2012፣ ኣብ 2015 ዝነበረ ሪኢኻ፣ እቲ ህዝቢ ጠፊኡ ዝነበረ፣ እቲ መንእሰይ ዓሪቡ ዝነበረ፣ ተመሊሱስ ናበይ ይስጉም ኣሎ? ተወዲቡስ ናበይ ይኸይድ ኣሎ? ነዚ ኢና ክንርኢ ዘለና። ሕጂ ኸዓ ኣነ ብወገነይ፣ ብጣዕሚ ጽቡቕ ኣለና፣ ንቐጽል ጥራሕ እየ ክብል ዝደሊ። ሕራይ ደሽኪ ገብረ፣ የቐኒለይ። ኣነ እውን ብስመይን ብስም ተኸታተልቲ መደብና ልዑል ምስጋናን ክብርን ንብጻሕካ፣ የቐኒለይ። ኣብሽርካ፣ ኣብሽርካ፣ የቐኒለይ። ኣነ እውን የቐኒለይ። መርሓባ። ሕራይ። ካልኦት የለውን። ምናልባት ጉዕዞይ ኣይወዳእኹን ደውለለይ ኢልካ ኣለኻ መስለኒ። ጉዕዞይ ኣይወዳእኹን። ሃሎ፣ ኣቦና ወዲ በርሀ፣ ከመይ ኣምሲኻ? ሰላም፣ ከመይ ውዒልኩም? ሰላም እዩ፣ ሰላም፣ ሰላም። ከመይ ኣለኻ? መርሓባ፣ ከመይ እቲ ኣርእስትና ሎሚ እንታይ ዘላ ሓውስቲ መወዳእታ ኣስትፍእላትኒ። ሕራይ ድሓን፣ ኣብቲ ከንብበልካዮ ክደግመልካዮ፣ ንሕና ኤሪትራውያን ኣብዚ ዘለናዮ ናይ ሰላም ሃዋህው ንሃገራዊ ድሕነትና ምውሓስን ምዕቃብን ኣብ ከመይ ደረጃ ንቕሓት ንርከብ እያ ትብል ዘላ። እወ፣ ጽቡቕ፣ ብጣዕሚ ጽቡቕ። ከመይ ኣምሲኹም ከኩልኹም ዝዓበ ኣብ ላዕሊ ንታሕቲ ኩልና ደቂ ሃገር። ሰላም እብሉኻ ኣለዉ ወዲ በርሀ፣ ኩሎም ሰላም ይብሉኻ ኣለዉ። መርሓባ። ሕጂ፣ ቁሩብ ብቓላት ኢና ንፈላለ፣ ከካብኡ ይወሳሰኽ፣ ከከም ዓቕምናን ከከም ባህልናን ከም ኣዘራርባናን ንዛረብ ንኸውን እምበር፣ እቲ ኣሕዋት ክብልዎ ዝጸንሑ ተደማሚሩ እሱ፣ ካብዚ ሕጂ መወዳእታ ደሽኪ ክብሎ ዝጸንሐ፣ እቲ ህይወት እሱ እዩ። ብዛዕባ ከመይ እዩ ደረጃ ንቕሓትና ዘሎ ንዝብል ግን ብወገነይ ማለት እዩ፣ ብናተይ ዓቕሚ፣ ሓደ ካብዚ ቀዳማይ ቃለ መሕተት ናይ ክቡር ፕረዚደንት ኢሳያስ ኣፈወርቂ፣ ኣርባዕተ ሕቶ እየን ክንከታተል እዩ ዝግብኣና። ካብኡ ጽማቕ ክልተ መንገዲ እዩ። እቲ ሓደ ናይ ህንጡይነት ዝደልዩን ካልኣይ ከዓ ብዘገምታዊ ናይ ዘንብቡን ዘራትዕኒ ዘማጉትን ዓቢ ሓረግ ኣብኡ ኣሎ። ሳልሳይ ደረጃ ከዓ ንኩሉ ዘየገድሶም ሰላም ንዘየድልዮም፣ ናይ ዘለኣለም ሕንዝን መርዝን ዝኾኑ ናይዚ ሃገር እዚኣ ፅጋዕተኛ ናይ ገዛእቲ፣ እውን ኣብሪሁ ኣሎ። እቲ ካልእ ህዝቢ ዝደልዮን ህዝቢ ዝሓሶን ዝገብሮ ገይረ ኣይኮንኩን። ዝኾነ ተቃዋማይ ክሓትት ህንጡይነት ክህልዎ ካልእ ክህልዎ ቅሬታ ፀገም የለን። ኣይቋወምን። እንታይ ግን ኣብዚ ሓደ ነገር ትማልን ሎምን ፅባሕን ንሕና መን ኢና ናበይ ገፅና ኢና ንዝብል ትማል ካበይ መፂኡ ህዝቢ ኤርትራ? ምናልባት እንታይ ምመረፅኩ ኩልና ንሰማማዕ እንድሕር ኮይንና እቲ ዝግብኦ ክብደትን እቲ ዝግብኦ ባህልን ጥራሕ ተንገልፆ ንወያነ ርሑቕ ንወስዶ ኮይንና ልዕሊ ዓቕሙ ንዕብዮ ኮይንና። ምክንያቱ ደርሆ ረጊፃትካን ሓርማዝ ረጊፅካን ማዕረ ክትቆፅሮ የብልካን። ንሕና ኩነ እዚና ናይ መዋእለ መዋእላት ኢና ተገዚእናን ተጨፍጭፍናን ተደሊናን ብክልተ ምክንያት። ሓደ ህዝቢ ኤርትራ ካብ ህዝቢ ዓለም እኳ እንተዘይበልኩ ካብ ህዝቢ ኣፍሪቃ ዝፈልዮ ሓደ ርኡይ መርትዖ ኣሎ። እዚ ከዓ ጠንቂ ክኸውን ንዓና። እንታይ እዚ? ብሃይማኖትን ኣውራጃን ዓልየትን ተባእሹ ኣይፈልጥ ኣይበኣስ ክበኣስ እውን ዘይኮነ ስለ ዝኾነ ንርእሰ ሓያላን ናይ ነግዲ ዓለም ነጋዶን ገዘፍቲ፣ ንዓለም ናተይ ክብልኣ ደልየን ክውንና ኣብ ዝተፈላለየ ምክንያት ኣብ ዓለም ኣብ ኩናት ዝውዕላ ነጋዶ ዓለም፣ ቅድም ሕብረተሰባ ዘይከላኸለላ ርምስቲ ሃገር ይደልያ እየን። ካልኣይ ብግርጭት ደም ዝፋሰስ ህዝቢ ይደልያ እየን፣ ወይ ብሃይማኖት ይኹን ብኣውራጃ። ነዚ ሕጂ በቲ ስርናይ ይህብኦ ከም ደርሆ እሞ በቲ ከዓ ወርቁ ይምዝምዝዋሉ ይወስዳ። ስለዚ ሓያል ህዝቢ፣ ፅኑዕ ህዝቢ ብምዃኑ ሓደ ካብቲ ጠንቅና ምዃኑ፣ ኣብዚ ዝተገልፀ ቃለ መጠየቕ ንዓይ ከም ንዓይ ኣነ ብኣናብባ እየ ዝርዳእ በሪህለይ ኣሎ። ኩሉ እቲ ክብሎ ዘለዎ ፕረዚደንት ክብሎ ኣይነበሮን ኣይኮንኩን ዝብል ህዝቢ ዝደልዮ ድሌተይ እዩ። እቲ ሓቂ ግን፣ እቲ ታሪክ ግን፣ እቲ ሕመረት ግን እዚ ሓቂ እዚ እየ ኣንቢበ ናተይ ኣፍልጦ ድማ ብርብዒ ኣብኡ ስለ ዝፀንሐ። ብካልኣይ ደረጃ፣ ሕማቅ ኣጋጣሚ ዘይኮነስ ሃብታም ፀጋ ስለ ዝተዓደልና ኣብ ናይ መትረብ ውቅያኖስ ባሕሪ ክሳዳዊት ቦታ ናይ ሃብትን ፀጋን መሰጋገሪ ጥራሕ ናይ ባዕላ ዘለዋ ናይ ቀይሕ ባሕሪ ዘይኮነሲ እምነ ኩርናዕ ናይ ማያት ባሕሪ ዝኾነት ሃብታም ሃገር ስለ ዘላትና ናይ ኩለን መናገድያ ናይ ኩሉ መሰጋገሪ ስለ ዝኾነት እዚኣ ሓያል ባዕሉ ዝውንና ህዝቢ ከተጥሪ የብላን። ኣብ ፖለቲካዊ ቁርቁስ ዝካየደላ እያ። ኣብ ልዕሊኡ መን እቲ ዋናታታ ምስ ጠፍኡ መን ውንና ካብ ዝብል እውን ካብ ርሑቕን ቀረባን ብስትራተጂ ትጭፍለቕ ሃገር ስለ ዝኾነት ትማል እዚ ዝፈጠሮ ሰውራ ኣሕሊፍና 30 ዓመት ደኒና 20 ዓመት ኣይ ሰላም ኣብ ኩናት ፀኒሕና ሕጂ እውን ኣብ ከምኡ ኣለና። ስለዚ እቲ እዚ ክፈጥር ዝኸኣለ ቀንዲ እዘን ክልተ ዝበልክዎን ብዓቕመይ ኤርትራ ብፀጋኣን ብናይ ባሕሪ ኣቋቑማኣን ብሕብረተሰባን ብፀላእታ ኣዝያ ተሰንብት ብፈተውታ ድማ ኣዝያ ኣገዳሲት እያ። እታ እንኮ ክሳብ ሕጂ እታ ሓንቲ ቋንቋ ዘለዋ ሃገር፣ ሓንቲ ሃይማኖት ዘለዋ ኣብ ጎረቤትና ኣፍሪቃዊት ቀርኒ ኣፍሪቃ ዝኾነት ሃገር ሶማል ብሓደ ቋንቋን ብሓደ ሃይማኖትን ትምራሕ ብዓልየት እንዳተጫባሃለት ኮላ ኣብ ኤርትራ ብትሽዓተ ብሄራትን ትሽዓተ ቋንቋ እናሃለወ ብደም ተፋሲሱ ይፈልጥ እዩ። ምስ ኩሉ ኣሉታውን ኣወንታውን ዝለዓዓሉ ሃይለ ስላሴ ነጨለባሽ ይዕጠቕ፣ ወደ ገባ ይዕጠቕ ደርጊ፣ ድሕሪኡ ጅሃድ ይዕጥቁ ካልኦት ተሳቢቡ ኣብ ደም ውግእ ትሕል ዓሌታዊ ኣትዩ ስለ ዘይፈልጥ ኣዝዩ እቲ ንዓለም ዘሸገረ እዩ እሞ፣ ስለዚ ንቕሓትና ከ እንታይ እዩ ኣብዚ እንተኢልና፣ ንቕሓት ናይቶም ሃገራውያን ኤርትራውያን ዝበሃል ሕብረተሰብ ንቕሓት ኣብ ዝበረኸ ኣሎ። እንተኾነ ዋጋ ኢስላም ዘላተን ሓጥሪ ናይ ማይ ዘይሰትያ ሃገራውያን ዝመስሉ ብሃገር ፍጹም ዝምድና ዘይብሎም ኣዝዮም ቆዘምትን ለፍለፍትን ተዛረብትን መዓት ቋንቋ ዝኽእሉ ዳርጋ 10 ቋንቋ ይኽእሉ እዮም ተልኩስ ናይ ጨረሩ እንኮላይ ዝኽእሉ ዝመስሉ ጫቕ ብዝብሉ ብዘናጥቡ ግን ሓቂ ንዝመስል ድህለላ ይፍጠር እዩ። ንኣብነት ዝገርም ሎሚ ተጋሩስ ንላዕሊ ደቆም ተጠመቱ ዓይኖም ኣፍጢጦም ማይ ዝህርሙ እዮም። ትግራይ ጥራሕ እያ ብሩኻት፣ ትግራይ እያ ሃገር፣ ትግራይ እያ ብሄር፣ ብሄር ትግርኛ ዝበሃል የለ ዝብሉ ኣለዉ። ዋ በዚ ከዓ ፕሬዚደንት ሃገር ኤርትራ እዝን እዝን ክብል ኣሎ፣ እስራት ክፍትሕ ኣሎ እዩ ከዓ ይብሉ እዩ በቲ ሓደ ወገን ከዓ። ዋ ናይ መን እስራት ክፈትሕ? ናንታዎት እዮም እሶም ንባዕሎም ዘይግድሶም ብዛዕባ እስራት፣ ዘይግድሶም ብዛዕባ ቅዋም። ኣነ ግን ነገር ትሰኒ ድሕሪ ተረጋጊኡ ፅባሕ ክሓተ ናትካ ዝግድሰኒ ሄኖክ ናይ ጓል ቀሺ ናይ ገለ ነናሕና ይሰለና እኩብ ድምር ግን ንሕና እቶም ዋናታት ግን ጉድለት እንተሎ ክንሓትት ኢና ንመንግስትና። ምክንያቱ ግቡእ ዝፈፀመ መሰሉ ስለ ዝሓት እንታወት ስለ ዝኾኑ ዝኣሞ ኤርትራ ብደም ከፋስዋ እንዳዘለ ኣዝያን ብሩህ መጻኢ ወዘተ ዝብሉ ኣብዚ ከይንዝንግዑ ናብዚኦም ጥራሕ ስለ ነድህብ ዘለና النهضة الإسلامية، جبهة إسلامية، أرض الله واسع፣ ምድሪ እግዚኣብሔር ገፊሕ፣ ጅሃድ ሰቢልላህ ዝብሉ ሕቡኣትን ቁልቁላትን ዘለዉ ሓይልታት እውን ክርስትያናይ ዘይብላ ኤርትራ ዝደልዩ እውን ኣይተሰቕኑ። ሓይሊ ስኢኖም እዮም እምበር ዱባየ ዱባ፣ ዱባየ ዱባ፣ ሓይሊ ስኢንካ እምበር መሓዝካ ንባ ኢሉ ሓደ ውሽማ ና ሓንቲ ፈላሲት ክትኣትዋ ምስ ደለየት ገና ደርጓዕ ክትብል ኮላ እቲ ዱባ ሓንኪልዎ ወዲቑ በቲ ድሕሪ ገዛ ማለት እዩ። ስለዚ ሓይሊ ስኢንካ እምበር መሓዝካ ንባ። ሓይሊ ዝሰኣኑ ሕቡኣት ትግርኛ ዘይብላ ክርስትያን ዘይብላ ኤርትራ ዝደልዩ እውን ኣይተሰኣኑን። ኣስላም ዘይብላ ዝደልዩ እውን ኣለዉ። ስለዚ ነዚኦም ኣብ ምምካት ዘለና እዚኦም ዝገብሮ ድራማ ኣብ ሓደ ሓደ ንትግብር ምዃንና ግን ቅር ይብለና። ኣና ምምካት ከመይ ንኣብነት ኣብ ዘየድልየና ሃውለሰ ክሶ ከምዚ ነይሩ፣ ክሶ ከምዚ ነይሩ፣ ክሶ ከምዚ ዓቡ፣ ክሶ ከምዚ ይውድቡ እናበሉ ክፅሕትሩን ዝውዕሉን ከቋስሉ ዝውዕሉን እዮም። ንኣብነት ኣባል ተጋድሎ ሓርነት ኤርትራ ምዃን ግበን እንተኮይኑ ኣነ ኣባል ተጋድሎ ሓርነት ኤርትራ እየ። ኢሳያስ ኣፈወርቂ ኣባል ተጋድሎ ሓርነት ኤርትራ እዩ። ክልቲኣን። ስለዚ እዚ ከምዚ ዝኣምሰለ በይነ ኣለኹ ኢልካ ይትዛረብ እዝኒ ኣለዎ ገረብ ንእዝኒ ሕያወት ዘቋስል ተሓቢኻ 40 ዓመታት ስደት ነርካ እንጀራኻ ጥራሕ እንዳገበርካ ክውዕም ብማንካ ክዝሕል ብኢድካ ቁልቁል ውጥም ዝብሉ ሃገራውያን ዝመስሉ ኣብ በዓላት ቀዲሞም ምዃን ከበሮ ዝሕዙ ክራባታ ዝኣስሩ ፃዕዳ ዝለብሱ ኣብ ፀገም ከዓ ዋ የብዚሕዎ ሰብኣይ ዝብሉ ወይ ከምኡ እውን ኣይክኸውን ዝነበረ ዝብሉ ብእንዳሓዘን እናመርዓን እውን ኣይተሰኣኑ። እዚ ሕጂ ሊበራላዊ ዝበሃል እዩ፣ ንቕሓት ኣይኮነን፣ ፈለጥ እዩ ዝበሃል። እቲ ንፁህ በጀካ እዛ ሃገር እዚኣ መምለሲ ዘይብሉ መርጃዕ ዘይብሉን መብዳእ ዘይብሉን ህዝቢ ግን እዚ ዝራኸብ ዘሎ ካብቶም ደቂ 20 ክሳብቶም ደቂ 90 ግን ንቕሓትና ዋላ እኳ ብኸፊል ዝፈላለ እንተኾነ ናትካ እበልፅ ካብ ናተይ እንተኾነ እኩብ ድምር ሓሳብና ግን ሃገርና ናይ ምውሓስ እዩ እሞ ሕጂ ዝፅበዩና ዘለዉ ቃልስታት ኣብ ስምዒታት ኣብ ዓጋመ ዶ ኣብ ደይ ዓጋመ ኣይኮናን። ሕድሪ ንእግሪ መንገዲ ይላቦ። ዝገብር ነቢኡ ኢና ይነግር መን እንታይ ይገብር ከነለሊ ነፍሲ ወከፍና ነብስና ንፍትሸሉን ሱባኤ ንኣትወሉን እዛ ሃገር እዚኣ 6 ሰዓት ንሰርሕ እንተነርና 12 ሰዓት ዝሓተና ግዜ ኣሎ ክብል ከሎ ክቡር ፕሬዚደንት ሃገር ኤርትራ እቲ ጉልበት ኣይለመደን ብላዕ ካብ ለመደስ እንዳርኣየካ ምሃቁ ዝብሉ ይሰኣኑ ይኾኑ። ድሮ ግን ጀሚሮም። ብርግፅ ኣነ ግን ከምኡ ስምዒተይ ኩናት ወረ ኩናት ውግእ ወረ ውግእ ጠፊኡ ዶብና ተሓንፂፁ ምስ ተኸለለት እውን 50 ዓመት ብዘይ ዶመት ንፀንሕ ኢና ብናተይ ግምት። ሃገር ክትህነፅ እዘን ሕጂ ርእሰ ማላውያን ሃብታማት ተባሂለን ዘለዋ ንዓና ዝሽቅጣ ዘለዋ ብከምኡ ገይረን እየን ሃገረን ሃኒፀን። ካልኣይ ኣብ ስደት ህዝቢ ኤርትራ ጥራሕ ኣይኮነን ተሰዲዱ ዘሎ፣ ብዓይኒ ንቕሓት እያ ዝሕብር ዘሎ። ኣብ ዘለኹም ኣብዚ፣ ቻይና እንድያ ካብ ሃብቲማ ዘላ ምስ ኣሜሪካ ትዋዳደር ዘላ ዓለም። ደቂ ቻይና ድኻታት ርኢኹም ኣይትፈልጡን ኣብ ሻርዕ፣ ታኒካ ኣርዮም ዝሸጡ ናይ ኮፓ። ደቂ ሩስያ ይርኢኹምኒ ካልእ መግደፎ። ኣሜሪካውያን የለውን ኣብ ዓዶም፣ ኣብ ትሕቲ ቢንቶ ወረቐት ከንድዱ ዝሓድሩ ብዓቢኡ ድሕሪ እዚ ኩነታት ምስ ተፈጥረ እዚ ናይ ሰላም ሃዋህው ኣብ ኢትዮጵያ ብጸብጻብ ናይ ወጻኢ ጉዳያት ሚኒስትሪ ጀርመን 4 ሚልዮን ንሓደጋ ተቓሊዖም ኣለዉ። እንተኾነ ግን ናይ ምዕራይ ስጉምቲ ካብ ኤርትራ ኢትዮጵያ ትሓይሽ ናይ ዝብል ናይ ኣዝውጎ ቃላት ተዘይኮይኑ 9,000 ግን ኤርትራውያን ወድሓን ከም ቁፅርና እስከ ይኹን ኣብ ኢትዮጵያ ምህላው ዓብ ገበን ዝቁፅር እንታይ ማለት እዩ? ካብ ብርኩታ እምኒ ላፍታ ኩሉና ተቃወምትና ደገፍትና እምበኣር ደገፍትን ተቃወምትን ክንከውን ኣይብልናን። ቅድም ሃገር ተድሕን፣ ቅድም ገዛ ኣቦኻ ትሕሉ፣ ቅድም ዕኖ ኣቦኻ ትሕሉ፣ ዳሕራይ በብፅሒትካ ትወስድ። ስለዚ ነዚ ሃገር እዚኣ ኣብ ፀበባኣ ኣብ ኩሉ ሕማቅ ዝምነየላ ክፉእ ናይቲ ሃገር ጥራሕ ዘሎ ደውርየላ ካብ ቃላት ትግርኛ ከፀባብቕ ዝውዕል ፕሬዚደንት እንታይ ይብል ዝብል ካብ 80 ቃላት ክልተ ቃላት ትርር ኢለን ተረኸበ ራእዩ በሉ ክብል ዝውዕል ኣይንታይናን እዩ። ነዚ ዘይንክት ሓይሊ ነዚ ዘይንክት እምሮ ከዓ ኣይነቕሐን ኢና ንብሎ። ዘይንቑሕ ኣካል ቅሙጥ ሓይሊ ናይ ኣድሓርሓሪ እዩ። ኣብ ዝደሊኻ ግዜ ሆተኩል። ስለዚ ንቕሓትና ሕማቕ የለን። መን ዝፈጠሮ ሓድነትን ቃልሲ ህዝቢ ኤርትራን ቃልሲ ህዝባዊ ግንባርን ሓድነት ህዝባዊ ግንባር ሰብ እዩ ሰሪሑ። ተጋድሎ ሓርነት ኤርትራ ሓያል ተዋጋኢ ቅድሚ ህዝባዊ ግንባር ዝነበረ እዩ። ኣብ ታሪክ ከይትጋገዩ እንተኾነ ግን ሰብ እዩ ፍርሹ። መርሕነትን መትከልን ተጋድሎ ሓርነት ኤርትራ ሰብ ኣጥፊኡ፣ ሰብ ኣዕንዩ። ህዝባዊ ግንባር ሰብ ሰሪሑ። ሕጂ ከዓ ናይዚ መትከል እዚ ኣነ ኣባል ህዝባዊ ግንባር እየ፣ ውድብና ውድብ ህዝባዊ ግንባር ትብል እንተኮይንካ ሰብ ናይ ምስራሕ ዘለካ ዓቕሚ ናብ ዝለዓለ ጥርዚ ኣብ ናይ ተወፋይነትን ካብ ገንዘብካ ክሳብ ህይወትካ ተወፋይነት ከዓ ክሳብ መወዳእታ ወይታ ንመርፍእ ትሰበር ወይታ ገመድ ትሕለፍ ዝብል መትከላዊ ፅንዓት ክህልወካ ኣለዎ ካብ ቃል ሓሊፍካ። ስለዚ ፅቡቅ ኣለና። ገና ቤት ዘቤታዊ ጉዳያት ኣብ ካልኣይ መጠየቅ ቃለ መጠየቅ ማሕተት ክንሰምዖ ኢና። ዝርዝሩ ኣብኡ ክመፅእ። ቅድሚ ማይ ምሕላፍ ግመ ኮይንካ ኢኻ ትተርፍ። ማይ ምስ ሃረመ ግን ብቁሉ ኢኻ ትረክብ። ኩሉ ግዜ ኣነ ዝብላ ኣብ ሓሸውየ ባዕላዊ ተንተና ዘይ ዓቕምና ነብሰይ ነብሲ ማተይ ተሰኪምና ምምካት ግቡእና እዩ። ፕሮሞርስ ወይ ፕሮፓጋንዳ ናይ ምንዛሕ ናይ ፕሮፓጋንዳን ሃዋህውን ፖለቲካን ምጭርጋፍን እዩ ስራሕና እውን እኮ። ፕሮፓጋንዳ ክበሃል ከሎ ብካልእ ኣዘራርባ ሓሶት እዩ ዝመስል። ቀልጢፍካ መልእኽቲ እዚ ሚድያ እዚ ሕጂ በዓሉ ሄኖክ ተዘይትኸፍቶ ኩልኩም ከምኡ ዝኣምሰሉ ዕርዲ ዋላ ማዕበል ክፈቶ ዝኾነ ይክፈቶ ከዛርበና እሱ ተዘይክእል ኣብ ገፅ ገዛና ኮይንና ኣይምተራኸብናን። ክልተ ሰብ ከዓ ረኺብና ኣይምውዓልናን። ነዞም ረኺበዮም ዘለኹ ሕጂ ክረክብ ዝኸኣልኩ እዚ ሚድያ እዚ ስለተኸፍተ እዩ። እዚ እውን መስገና ይግብኦ፣ ክህነፅ ኣለዎ። ባጀት ዝስለዓሉ ተኾነ እውን ኣብ ግምት እቲና ክነውፀሉ ዝግበአና እዩ። መዋግኢና እዩ፣ ዕሙር ካላሽና እዩ እዚ ሚድያታት እዚ። እሞ ንሕና ቅድሚ ዝኾነ ይኹን ነገር ሓድነቱ ዘይሓለወ ብፃዩ ዘየኽበረ ፍቅርን ስኒትን ዘይኣምን ሓድነት ህዝቢ ኤርትራ ዘየገድሶ ኤርትራዊ ክኸውን ኣይክእልን እዩ። እሞ ኣጆኹም ኣጀና ወትሩ ዓወት ንሓፋሽ ዘለኣለማዊ ዝኽሪ ነቶም ነዚ ብርሃን እዚ ዝሃቡና ስዋኣትና። ቴንኪው። ኣዚና ነመስግነካ ኣቦና ወዲ በርሀ ስለቲ ሰፊሕ መብርሂ ዝሃብካና። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሕኻ። የቐኒለይ። ራይ ካልእ እንተለኹም? ኦኬ፣ እስኪ ክብ ሚካኤል ክበካ ዲኻ ዋላ ርእይቶኻ ኢኻ ብፅሑፍ ትፅሕፈለይ ዘለኻ? ምናልባት እቲ ግዜ መታን ክንጥቀመሉ ሃይ እንተበልኩምኒ ተመራፂ ኸውን፣ እንተዘይብልኩምኒ ግን እቲ ቻርጅ ሂብኩምኒ ዘለኹም መበገሲ ግብር ኣቢለ ኣብ መዛዘሚ ክኣቱ እየ። ግን ሓደ ክልተ ምስ ተቐበልኩ ነይረ ቁርብተይ ነቲ መደብና መታን ስፍሕ ክብል ማለት እዩ። ሃይ ብሉኒ፣ ሃይ ክትብሉኒ ትኽእሉ ኢኹም። እንተዘይኮነ ግን ኣብኡ ኩላ ምቕፃል እያ እታ ናተይ ከዓ። ስለዚ ሃይ ካብ ዘይበልኩምኒ ግን ምናልባት ኣነ ክሳብ ዝጅምር እቲ ፍቁድ ማለት እዩ። እዚ ሕጊ ከም ሕጊ ምናልባት ኣብ ገለገለ ነቕፌታታት መፅእ እዩ። ዕድል ዘይትበና ዋላ ብድሕሪ ምዝራብካ ዋላ ኣብ ገለ ዋላ ኣብ ገለ። ሕጂ ኩሉ ግዜ ነናቱ ኣቀራርባ ኣለዎ። ዝኾነ ሰብ እዚ መደብ እዚ ከፍቶ ከለና ወይ እዚ መደብ እዚ ኣነ ክመርሕ ከለኹ ሕግታት ኣለኒ ናተይ ማለት እዩ፣ ወይ ሕግታት ኣለዎ እዚ መደብ ናትና። እቲ ሕግታቱ እንታይ እዩ? ቀዳምነት ቅድም ንቐድም ንመን ኢኻ? ንህዝቢ ኢኻ ትህብ። ሕጂ ሓደ ካብቲ ህዝቢ ቻርጅ ትገብር። ካልኣይ ጌጋታት ተተፈጢሩ ከዓ ነቲ ርእሲ ዋንኡ ስለ ዝኾንኩ መዛዘሚ ከዓ ባዕለይ ይገብረሉ። እዚ ሕጂ ሕጊ ናተይ እዩ፣ ሕጊ ናይዚ መደብ እዩ ማለት እዩ። ምናልባት ግን ግዜ ይሓፅር ኸውን፣ ሓደ ግዜ ንሕፅሮ ኢና እቲ ግዜ፣ ንምንታይ ድኻም ስለ ዘሎ ምስኡ እውን ናይቲ ሰብ እውን ኣብ ገምጋም እቲ ክመሓላለፍ ዝኽእል ሓፂርን ፅፉፍን ክኸውን ኣለዎ ዝብል እውን ሕግታት ናይዚ መደብ ምትእትታው እውን ኣሎ። ሓፂርን ፅፉፍን ከምቲ ናይ ቅድም 3 ሰዓት፣ 4 ሰዓት፣ 5 ሰዓት ዝበሃል ነገር የለን። ኣብቲ ፅንኩር ኩነታት ግድን እዩ ፆምካ ትሓድረሉ ክህሉ እዩ፣ ድኻም እውን ክተምፅእ ማለት እዩ። ኣብዚ ግን ኣብ ተዛማዲ ሰላም ስለ ዘለና ናይ ሰዓት፣ ናይ 2 ሰዓት ወይ ናይ ሰዓትን ፈረቓን መልእኽትና ኣመሓላሊፍና ምስ ህዝብና ተራኺብና ገገዛና ሻሕ ንብል። ተደኺሙ ዝወዓለ ድቅስ፣ ክዘውር ዝበለ ከዓ ኣብ ካልእ ዘውር ማለት እዩ። ስለዚ ናይ መደብና መደብ ደቂ ሓደ ልቢ ተነውሐ ግን ሰዓት ፈረቓን 2 ሰዓት ንላዕሊ መደብ ኣይክህልወናን እየ ኣብዚ ዘለና ናይ ሃዋህው ሰላም ማለት እዩ። ሕራይ እምበኣር እቶም ዝሃብኩምኒ ኣዝየ የመስግነኩም። እቶም ኣብቲ ኮሜንት ትፅሕፉ ዘለኹም ርእይቶም ከዓ ልዑል ምስጋና ክብረን ነብፃሕኹም። ብሓፈሻ እንታይ እያ ትብል ዘላ ኣርእስትና? ንሕና ኢና ንብል፣ ንሕና ኤሪትራውያን ኣብዚ ዘለናዮ ሰላም ሃዋህው፣ ናይ ሰላም ሃዋህው ኢና ዘለና። ከምዚ ክቡር መራሒና ወይ ፕረዚደንትና ንብሎ ወይ ተጋዳላይ እምበር እኳ ናይ ፕረዚደንት ማዕረግ ዘይረኸበን ምስኪናይ፣ ግን ኣጋድል ዘሎ ሰብኣይ እዩ። ግን ከም ስም ስለ ዝኾነ ክቡር ፕረዚደንትና ዝበሎ እቲ ሃዋህው ሰላም ኣብ ሳልሳይ መዋእል ኣለና። ኣብዚ ሳልሳይ መዋእል ክንብል ከለና ግን ቀዳማይ መዋእል ሓሊፉ ንናጽነት ንምምጻእ ክቡር ዋጋ ወይ ከቢድ ዋጋ ተኸፊሉ፣ ሃገር ንምውሓስ ኣብቲ ካልኣይ መዋእል እውን ከቢድ ዋጋ እውን ሓቲትና፣ ክንከፍሎ ዘይግባኣና ከፊልና፣ ሃገር ንምምዕባል ንምህናጽ ሰላማን ራህዋኣን ቅሳነታን ንምዕቃብ እውን ከቢድ ዋጋ ዝሓትት እዩ። ዋጋ ከይከፈልካ ዝመጽእ ነገር የለን። ኣብ ሓንቲ ገዛ ሰብኣይን ሰበይትን ዋጋ ከይከፈሉ ክነብሩ ኣይክእሉን እዮም። ንሓዳሮም ዋጋ ከፍሉላ እዮም። ንደቆም ዋጋ ከፍሉሎም እዮም። ንቤቶም ነታ መመናባብሮም ዋጋ ኢኻ ትኸፍል። ዋጋ ከይከፈልካ ትመጽእ ሃገር የላን። ዋጋ ከይከፈልካ ልእላውነታ ትዕቀብ ሃገር የላን። ዋጋ ከይፈልካ ከዓ ሰላማ ዝረጋገጽ ሃገር እውን የለን። ዋጋ ምኽፋል ኩሉ ግዜ ብተፈጥሮ ናይዚ ሰማይን ምድርን ዝፈጠረ እግዚኣብሔር ወይ ረቢ ንብሎ ወይ ኣላህ ኣምላኽ ማለት እዩ። ብተፈጥሮ ኣብዚ ዓለም ክንነብር ከለና ዋጋ ከፊልካ ኢኻ ትነብር፣ ብፍረ ጻማኻ ኢኻ ትነብር። ኣብ መነባብሮኻ ብፍረ ጻማኻ፣ ኣብ ሃገር እውን ፍረ ጻማኻ ከፊልካ ኢኻ ትነብር። ምናልባት ሃገር ክንብል ከለና ከም ሓንቲ ገዛና ንውሰዳ፣ ናይ ቤትና፣ ናይ ነፍሲ ወከፍና ቤትና እያ። እዛ ቤት እዚኣ ኩሉ ግዜ ክትምዕርግን ክትብልጽግን እንድሕር ኮይና ዋጋ ክንከፍለላ ክንክእል ኣለና። ምክንያቱ ናብራና ክነስፍሕ እንድሕር ኮይና፣ ዋጋ እንድሕር ንኸፍል ኮይና፣ ሃገር እውን እንድሕር ኣብ ብልጽግናን ራህዋን ቅሳነትን ንዘለኣለም ተዓቂባ ክትነብር ተኮይና እውን ኣብ ግዜ ሰላም እውን ዋጋ ምኽፋል የድሊ። ምናልባት እዚ ትማሊ ክቡር ፕረዚደንትና ዝገለጾ ንኣእምሮ ዘለዎ ሰለስተ ኣርባዕተ መጽሓፍቲ እዩ። ንኣእምሮ ዘለዎ ካብቲ ሓንቲ፣ ካብቲ ሓንቲ፣ ካብቲ ሓንቲ ዓበይቲ መጽሓፍቲ እዩ። እንታይ ተዛሪቡ? ሰብ እንታይ እዩ? ጸቢብ ጥራሕ እዩ ለሚዱ። ሰብ እንታይ እዩ? ሓጺር ጥራሕ እዩ ለሚዱ። ምክንያቱ ከምዚ ህኩይ ዝኾነ ሓንጎል ወይ ዝደኸመ ሓንጎል ዝውንን ሕብረተሰብ ሕጂ ኣብቲ ንቕሓት ከመይ ኣለና ኢኻ ትብል? እንታይ ከም ዝበለ እኳ ይሰማዕኽዎ ይብለካ። ኤርትራዊ እኮ እዩ። ብዛዕባ ምንታይ ከ ዝዛረብ ነይሩ? ሕጂ ኣብ ምንታይ ደረጃ እዩ? ኣብቲ ናይ ንቕሓት ደረጃ ዘሰክፈካ ነገር ከም ዘሎ ሕጂ ተንብብ ማለት እዩ። እንታይ ተዛሪቡ? ሰፊሕ ተዛሪቡ። እሞ ከቲ ሰፊሕ ጥራሕ ዘይኮነ ኣዝዩ መሃሪ። ንመን እዩ ግን? ኣእምሮ ዘለዎ። ኣእምሮና ኣብ ከመይ ደረጃ ኣሎ እንድሕርና ግን እንታይ ከም ዝበለ ይሰማዕኽዎ እንተ ኢለካ ሓደ ኤርትራዊ ሃገራዊ ዋ ኮፍ ኢለ እንድሕር ምሳይ ኣምስዩ ሰዓት 2 ሰዓት እንድሕር ተኸታቲሉ ብግቡእ እዩ ብዕምቆት ክርእዮ ዘለዎ። እንታይ ኢኻ ትደሊ? እሱር ዘይተፈትሐ። እንታይ ኢኻ ትደሊ? ባድመን ከባቢኣን ምምልካት ዞብ ዘይተገብረላ። እዚ ሕጂ እዚ ባህግን ድሌትን እዩ። ቅድሚ እዚ ዝስራዕ ግን ሰፊሕ መጽሓፍቲ ከዓ ትማሊ ክንበበልና ኣምስዩ ማለት እዩ። ግራዊ ንቕሓትና ክንብል ከለና ገለገለ ሰላም መፂኡ በርበረ ሓሲሩ፣ ጎሾ ሓሲሩ፣ ጣፍ ሓሲሩ ዝብል ሰብ ኣሎ። ብሃገራዊ ንቕሓት ሃገር ብኸምኡ ድያ ትዕቀብ? ሰላም ብኸምኡ ድዩ ትዕቀብ? ሃገር ክንብል ከለና ብሌን ዓይንና ቤት ናይ ኩላህና ኸ። እዛ ቤት እዚኣ ግን ናይ ነፍሲ ወከፍ እንታይ ገዲስኒ ክበሃል ክብል ንናብራኻ እንታይ ገዲስኒ ዝብል ሰብ የለን። ናብሩ እዩ። ካብ ኣቦኡ ምስ ተፈለየ፣ ካብ ኣቦኣ ምስ ተፈለየት ናብራኣ ክትዕቢ ጓል ወዲ ነብሩ ክዕቢ ናይ ሓባር ናብራ ክዕቢ ለይትን ቀትርን እዮም ዝፅዕሩ። ሓቀይ እንድዮም ኩላህና ዘሎ እንዲ። ኣይ ናይ ነፍሲ ወከፍ ሃገር ከዓ ከምኡ ጌርና ክንሪኣ ኣለና። እንታይ ገዲስኒ? እንታይ ኮይኑ ግድሰካ? ናብራኻ እንዲ። ምክንያቱ ብዘይ እዛ ሃገር እዚኣ ክትነብር ስለ ዘይፍቀደካ። ብዘይ እዛ ሃገር እዚኣ ክትነብር እንድሕር ዘይትኽእል ኮንካ ንዓኻ ንማንም ሰብ ከዓ ኣይፍቀደካን እዩ ማለት እዩ። እሞ እዚ ካብ ኮነ እዚ እንድሕር ንፈልጥ ኮይና ኣብ ከመይ ደረጃ ኣሎ ደኣ ንቕሓትና? ሰላም ኮይኑ ኢልካ ደራፊ ክትደርፍ ትኸይድ፣ ሸቃጠ ክሽቅጥ ትኸይድ፣ እሱ ይኮነን መዐቀኒ ሰላም። ሰላም ፈቲኻ ቆሪብካ ሰጊድካ ተምፅኦ ኣይኮነን። ዋጋ ከፊልካ ብሓያል ንቕሓትን ርግኣትን ብምስትውዓልን ብደቂቕ ሃገራዊ ድሕነትካ ብምዕቃብ ኢኻ ሰላም ትዕቅቦ። ሃገራዊ ድሕነት ክንብል ከለና ነፍሲ ወከፍ ኤርትራዊ ወተሃደር ናይ ሃገሩ ክኸውን ኣለዎ። ሃገራዊ ድሕነት ክንብል ከለና ነቲ ብመንግስቲ ዝተሸመ ሓላፍነት ዝተዋሃበ ኣይኮነን። ነፍሲ ወከፍ ኤርትራዊ ሃገራዊ ድሕነት እንተዘይኮይኑ ኣብዛ ዓለም ክንነብር ከም ዘይፍቀደና ዓለም ኣመስኪራትና። ድሕሪ 91 ጥራይ ከማንሲ እቶም ንኣሽቱስ ብዙሕ ነገር ፈሊጥና። ናይ ዝቑር ሓንሽ መፂኡ፣ ናይ ኢትዮጵያ መፂኡ፣ ናይ ጅቡቲ መፂኡ፣ ናይ ሶማል እገዳ መፂኡ፣ ብሰንኪ ሶማል ዶ ሰዲድኩም ዶ? እዚ ዓለም ሕጂ እንታይ እያ? ክንነብር ከም ዘይትደልየና፣ ክንምዕብል ከም ዘይትደልየና እንድሕር ንፈልጥ ኮይና ንሕና ከዓ ብከመይ ደረጃታት ኣለና? ሰላም ኮይኑ ኢልካ ክትሽቅጥ በርበረ ሓሲሩ ነስመራ ከይደ ንጎንደር ከይደ ተመላሊሰ ሓደ ደራፊ ከይዱ ሓደ ከምኡ ድዩ? ሃገራዊ ድሕነት ምዃንና ክንፈልጥ ዲና? ሃገራዊ ድሕነት እንተዘይኮነላ ንኤርትራ ኸ ክንህሉ ፍቀደና መስለኩም? ኣይፍቀደናን። ንሕና ኣብዚ ዓለም ክሳብ ብህይወት ዘለና ንሃገራዊ ድሕነትና ዋጋ ክንከፍለላ ምዃንና ዕጫና፣ ምርጫና ዘይኮነ ዕጫና ምዃኑ ኤርትራዊ ክፈልጦ ኣለዎ። ዕጫና እዩ። ንሃገራዊ ድሕነትና መሪር ዋጋ፣ ከቢድ ዋጋ ክንከፍለላ። ህይወት ጥራሕ ይመስለኩም እቲ ዋጋ? ዋጋ ህይወት ጥራይ ኣይኮነን ዝኽፈል። ካብ ህይወት ዝኸፍእ ብህይወት እውን ዋጋ ምኽፋል ኣሎ። ጥሜት ዕርቃን ኣሎ፣ ሕሰም ኣሎ። ዘለካ ደሞዝካ ንሃገር መህነፂ ክትከፍል ኣለካ፣ ንሃገራዊ ድሕነትካ። ሓደ ዝረብሕ ዘይረብሕ ቆርባት ተኸድነ፣ በጊዕ ዝተኸድነ ተኹላ መፂኡ እውን ንዓኣ ንምክልኻል እውን ዋጋ ክትከፍለላ ኣለካ። ፅልኢ ኣሎ፣ ማህረምቲ ኣሎ፣ ምስንካል ኣሎ፣ ምፅራፍ ኣሎ። ዋጋ ግን ክትከፍለላ ኣለካ። ሃገራዊ ድሕነት ክትከውን ኣለካ ንሃገር። ምናልባት ሓደ ሓደ ሰብ ታሪክ ናይ ቀደም እዩ፣ ሕጂ ታሪክ ዝስራሕ። ናይ ቀደም ታሪክ ዘይተወከሰ ወይ ዘየንፀፍካ ሓድሽ ታሪክ ክሰርሕ ኣይፍቀድን እዩ ኣብ ዓለም። ታሪክ ኣባሓጎይ ምንፃፍ እንተዘይገይረ ታሪክ ኣቦይ ምንፀፍ ክጥቀመሉ ኣይክእልን እየ። ነቦኻ ነዴኻ ኩሉ ግዜ ታሪክ ምንፃፍ ጌርካ ኢኻ ንደቅኻ ወለዶ ትነግሮም። ታሪክ ኣቦታትና ሓደ ደይርሳዕ፣ ሓደ መራኸቢ ዓቢ ድንድል። ንዕኡ ምንፃፍ ጌርና ካይና ታሪክ ክንሰርሕ ንኽእል፣ ታሪክ ክንዕቅብ ንኽእል። ናይ ዝሓለፈ ታሪክ ረሲዕካ ሓድሽ ታሪክ ሰሪሐ ዝብል ሰብ ተሎ ሓሳዊ እዩ። ተጋጊኻ ከዓ ትብሎ። ሃገራዊ ድሕነት ንክትከውን ግን እንታይ እዩ? ምናልባት ቅልል ዝበለ ኣብዚ ሶሻል ሚድያ ኣነ ሕጂ ብዝያዳ ገለ ትንክፍ ትንክፍ ከብል ዝደሊ ማለት እዩ። ሶሻል ሚድያ እንታይ ይመስል? ሶሻል ሚድያ ዝጣቕዕን ዝስዕስዕን ጥራይ እዩ። ንቕሓት ኣሎ፣ ኣብ ምድሓን ሃገር ኣሎ። እንኳን ሓንቲ ዩቱብ መፅያ ላይክ ኣብ ዲስላይክ ከማንሲ ኣብ ምንታይ ሰብ ዋፈር? ኣነ ይገርመኒ ሓደ ሓደ ግዜ ኣብ ዓለም ብጀካ ተንኮልን ሽርሕን ስርቅን ጥፍኣትን ካልእ ዘየለ። ኣነ ምናልባት ናይ ሙዚቃ ብዙሕ ኣፍልጦ ኣይብለይን፣ ዲጄ ኣይኮንኩን፣ ወይ እውን ኣነ ወናም ናይ ሙዚቃ ኣይኮንኩን። ኣብ ገለ ትርኢ ግን ጥዑም ሙዚቃ ትርእስ ዲስላይክ ገይሮምሉ። እንታይ ገይርዎም እዩ ትብል ሕጂ? ኣብ ምንታይ እዩ ሕጂ ዘለካ? ነቲ ሰብ ንኸይምዕብል፣ ብፍላይ ኣብ ልዕሊ ኤሪትራውያን፣ ኣብ ስነ ጥበባውያንና ኹን፣ ኣብ ልእላዊ መሬትና ኹን፣ ኣብ ሰላማዊ ህይወትና ይኹን፣ ሰላም ዝኸልእ ፍጥረት እንተሎ ስርዓት ወያነ መጋበሪኡን ዕሱባት ናቱን ልኡኻት ናቱን። ወላ ነዛ ደርፊ ማይክ ሒዛ ትደርፍ ሓንቲ ኤሪትራዊ ዲስላይክ ክገብሩላ፣ ወላ ነዛ ናይ ትማል ናይ ክቡር ፕሬዚደንት ዲስላይክ ክገብሩሉ። ኣብ ኮምፒውተር ስለ ዘሎ ዲስላይክ ነቶም ሸቃጦ ይጎድኦም ይኸውን፣ ነቶም ብውልቂ ዝደርፉ ከዓ ይጎድኦም ይኸውን። ግን ከም መበገሲ ክንጥቀመሉ ኣለና። ክንደይ ጸላእቲ ከም ዘለውና መገምገሚ። ሰብ ክቐትለካ መፂኡ ወይ ሃሪምካ ገለ ኣይኮንካ ንጥቕዮሞ። ካብኡ መበገሲ ናቱስ ንምንታይ ኢኻ ክትፈልጥ ዘለካ? ስለምንታይ ንዓይ ክትሃርመኒ መፂኻ? እንታይ እቲ መበገሲኻ? ዕላማኻ እንታይ እዩ? ንድሕሪት መሊስካ ኢኻ ነቲ ቀንዲ ቅድም ክትረኽቦ ዘለካ። ፈንጂ ዝቐበረን ነቲ ፈንጂ ዝቕበረሉ ቦታ ዝመርሐን መን እዩ ገበነኛ ቅድም ክንፈልጥ ይግባእ። ፈንጂ ደምፀ ኣምፅኡ፣ ካብኡ ዝኸፍአ ግን ኣብ ህዝቢ፣ ኣብ ቆልዓ ሰበይቲ ዝርከብሉ ፈንጂ ዝቐበረ ዝመርሐ እሱ እዩ ገበነኛ። እሱ ገበነኛ እንድሕር ኮይኑ፣ ንሕና ከዓ ኩሉ ግዜ ሓደ ሰብ እንድሕር ዲስላይክ ዝገብር ኮይኑ ንሓደ ነገር፣ እቲ ዲስላይክ ኣይኮነን፣ ተኣታዊ ዲኣታዊ ኣይኮነን። ጠንቂ መበገሲ እንታይ እዩ? ኣብ ልዕሊ ብልፅግቲ ኤርትራ ክትህሉ ዘይደሊ ህዝቢ እንተሎ፣ መንግስቲ ጥራሕ ገይሩ፣ መንግስቲ ገለመለ ገለመለ ኣይትበሉ። መንግስትን ህዝብን። እዚ ኣረሜን ናይ ደቡብ እዩ። ናተይ ፕሪንሲፕል መርገፂ ናተይ እዩ። ኣብ ሶሻል ሚድያ ወታደር የለን፣ ሲቪል እዮም ዝከታተሉ ዝበዝሑ። ነቲ ሲቪል፣ ሲቪላዊ መናባብሮ ክዓብየሉ ዝኽእል ኤርትራዊ፣ ሓንቲ ደርፊ እንተወሲድና፣ ንኣብነት ኣነ ሓንቲ ተላትኒ፣ ንዓ ዲስላይክ ክገብር ዝሓድር ሰብ እንድሕር ሃልዩ ህዝቢ እዩ። እዚ ህዝቢ እዚ እንታይ እዩ? ምዕባለ ናይ ሓንቲ ጎረቤቱ ዘይደሊ፣ ብልፅግና ናይ ሓደ ጎረቤቱ ህዝቢ ዘይደሊ፣ ጎረቤቱ እናተደረረ እሱ ስቕ ኢሉ ዘይርኢ፣ ንዕኡ ከጥፍእ ደሊ ወይ ክድረር ክምሳሕ ዘይደልዩ። ከም መርገፂ ኩሉ ግዜ ክንሪኦ ዝግባኣና እቲ ሓሳብ መበገሲ እምበር፣ እቲ ዲስላይክ ተኣታዊ ገንዘብ ውሒዱ ኣይወሓደን ኣይኮነን። ሓደ መበገሲ ክንወስዶ ዘለና ንምንታይ እዩ እዚ? ኣብ ኤርትራን ህዝቢ ኤርትራን ክሓልፈሉ ዘይደሊ፣ ክብልፅግን ክምዕብልን ዘይደሊ እንተሎ፣ ህዝብን መንግስትን ትግራይ ኣረሜን ማለት እዩ። ምክንያቱ ኣብ ላይክ ዲስላይክ ዋላ እንኳ እንተኾነ፣ ኩሎም እዞም ዝነጥፉ ኣብ ሶሻል ማሕበራዊ ሚድያ እንተሪእናዮም እዞም ተጋሩ፣ እሶም እቶም ዝኸፍኡ ኣትማን ናይ ሳህራ እዮም። እቶም ዝኸፍአን ዝመሽመሸን ሓንጎል ዘለዎም እዮም። ንብልፅግና ናትናን ምዕባለ ናትናን ሓውና ከይድረር፣ መሪሕነት ናቶም ከምኡ እዩ ዝብል። እሶም እናተደረሩ ንሕና ፆምና ክንሓድር ዘበት እዩ። ንሳቶም ከዓ ኣቦታቶም እዮም፣ ደቆም እዮም። እዞም ናትና ስነ ጥበባውያን ክድረሩ ዘይደልዩ እንተሎም፣ እቶም ህዝቢ ንሪኦም ዘለና፣ እዞም ህዝቢ ትግራይ ዲስላይክ፣ ዲስላይክ፣ ዲስላይክ። ዋላ ናይ ፓይት ማል እንድሕር ሪኢኹማ ማለት ናይ ክቡር ፕሬዚደንት ኢሳያስ ኣፈወርቂ ዲስላይክ እንታይ እዩ ዝሕጂ ዘርእየና? እቲ ሓሳብ ገና ኣብ ልዕሌና ክፍኣትን ተንኮልን ሽርሕን ከም ዘሎ፣ ገና ኣብ ሕጂ እውን መኸተ ከም ዘድልየና፣ ገና ንሰላምና እውን ክቡር ዋጋ ክንከፍለሉ ምዃንና ሓደ ዓቢ ሓሳብ የርድኣካ ማለት እዩ። ሕጂ ኣብ ከመይ ደረጃ ኩነታት ሰላም ተራኺቡ ኢልካ ንኣዲስ ኣበባ ምጋሽ ንመቐለ ምጋሽ ኣይኮነን ትሕቶ። ክትገይሽ ትኽእል ኢኻ፣ ምጋሽ ግን ኣይኮነን ትሕቶ። በርበረ ሓሲሩ ክትገዝእ ትኽእል ኢኻ፣ ዝበሰረ በርበረ ምሕሳር ግን ኣይኮነን ንሰላምካ ዝዕቅብ። ሃገራዊ ድሕነትና ኣብ ከመይ ኩነታት ኣሎ? ሃገራዊ ድሕነት ነፍሲ ወከፍ ኤርትራዊ ብረት ከም ዘለካ ጌርካ ውሰዶ። ሃገራዊ ድሕነት ነፍሲ ወከፍ ስልጣን ከም ዘለዎ ኤርትራዊ ክወስድ ኣለዎ። ምኽንያቱ እዘን ንሪኤለን ዘለና ምዕቡላት ሃገራት ንሃገራዊ ድሕነተን ቆልዓ ወዲ 8 ዓመት ከይተረፈ እዩ ደው ኢሉ ዝማጎተካ ንሃገራዊ ድሕነት። ሓንቲ ሽጋራ ክትድርቢ ኣብ ነፍሲ ወከፍ ንሕና ዘለናዮ ኦሪጂን ወዲ እቲ ዓዲ ተኮይኑ ኣልዕል ኣብታ እንዳ ጓሓፍ ከይድካ እትዋ እንድሕር ብለካ ሃገራዊ ድሕነት እዩ ዝሰብር። ሃገራዊ ድሕነት እዩ። ንሃገራዊ ድሕነትና ግን እቲ ዝምልከቶ ኣካል ስልጣን ናይቲ መንግስቲ ዘለዎ ጌርካ ትወስድ መንእሰይ እንተለኻ እቲ ንቕሓትና ታሕቲ ከም ዘሎ ክንወስድ ክንግምግሞ ኣለና ማለት እዩ። ነፍሲ ወከፍ ኤርትራዊ ናይ ገዛእ ርእሱ ሃገራዊ ድሕነት ምዃኑ ዓቢ ስልጣንን ከቢድ ሓላፍነትን ከም ዘለዎ ግን ከስትምረሉ ኣለዎ። ኣነ ኣብ ድሕሸኒ ሰፊረ ኣይግድሸንን እዩ ዝበሃል ነገር የለን። ኣነ ኣለኹ፣ ደቀይ ኣለዉ፣ ደቂ ደቀይ ኣለዉ። ንውሉድ ወለዶ እወ ናይ ምንታይ ተወኪሰ እንተኢልና ግን ናይ ሕሉፍ ታሪኽ እዩ። ሕሉፍ ታሪኽ እንተዘይተወኪሰ ንመጻኢ ታሪኽ ክገድፍ ኣይክእልን እየ ኣነ። ሕጂ እውን ታሪኽ ክሰርሕ ኣይክእልን። ሕጂ ዝስራሕ ታሪኽ የለን። ነቲ ዝነበረ ታሪኽ ተወኪስካ ግን ነዚ ዘሎ ታሪኽ ከዓ ክትጽሕፎ ትኽእል ኢኻ። ንዕኡ ደምሲስካ ከምዚ ናይ ወያነ ዝገብርዎ ማለት እዩ። ህዝባዊ ግንባር ስነ ሓሳብ ህዝባዊ ግንባርን ካብ ሃገረ ኤርትራ ክድምሰስ ኣለዎ። ንምንታይ እዩ? ነዚ እንድሕር ደምሲስካስ ሓድሽ ታሪኽ ከም ዘየለ ስለ ዝፈልጡ እዮም። ስነ ሓሳብ ክድምሰስ ኣሎ። እዚ ስነ ሓሳብ እዚ ግን ከምዚ ትማሊ ዝነግረና ዝነበረ ወይ ዝገልጸልና ዝነበረ ክቡር ፕሬዚደንት ሃገረ ኤርትራ ሰፊሕ ዝኾነ ማለት እዩ። ምዛ ዓንተወይ ሓውና ክብሎ ዝጸንሐ ኣብ መንጎ ክንደይ ህዝቢ ኢና ንርከብ ዘለና? ኣብ መንጎ ኣብ ምንታይ ቀርኒ ኢና ንርከብ ዘለና? ኣብ ተኣፋፊ ኩነታት ኢና ዘለና? ከባቢና እንታይ ይመስል? ነዚ ከባቢ እዚ ሰላም ክረግእ እንድሕር ኮይኑ እንታይ ክንገብር ከም ዘለና እዚ ብሰፊሑ ነፍሲ ወከፍ ኤርትራዊ ኣጽብብ ኣቢልና ክንሪኦ ከም ዘይብልና እዩ ትማሊ ገሊጽልና። ኣብ ሃገራዊ ድሕነትና ግን ኣብ ውሽጥን ኣብ ደገን ዘለና ኤርትራውያን ንቕሓትና ጥራይ ነቲ ድምልከቶ ብረት ሒዙ ዘሎ ዝመስሎ ሰብ ኣሎ። ብናተይ ትዕዝብቲ ኣብዚ ሶሻል ሚድያ ክሪኦ ከለኹ ነቲ ብረት ጥራሕ ዘሎ ኣብ ምክልኻል ዘሎ ዋላ ኣብ ሶሻል ሚድያ ንነጥፍ እውን ንሃገራዊ ድሕነትና ዋጋ ክንክፍል ክንክእል ኣለና። ነፍሲ ወከፍ እውን ስልጣንን ሓላፍነትን ከም ዘለና ጌርና ክንግንዘቦ ይግባኣና። ኣብዚ ዓለም ክንነብር እንድሕር ኮይንና ነፍሲ ወከፍና ንሕና እንታይ ክንገብረና ሃገራዊ ድሕነት ምዃንና ክንፈልጥ ኣለና። ሃገራዊ ድሕነትና ንሕና እናተዘምተ ዋላ ብሶሻል ሚድያ እናዓነወ እንድሕር ንርኢ ኮይንና ወይ እንታይ ገድስኒ ጥራሕ ነቲ ብቲ ምክልኻል ዘሎ ኢልካ ነታ ሃገር ኣብ ሃገር ዝግበር ክፉእ ነገር እናረኣኻ ትም እንድሕር ትብል ኮንካ እዚ ሃገራዊ ድሕነት ናትካ ሓላፍነት ከም ዘይብልካ ትዝንጋዕ ኣለኻ። ኣነ ኤርትራዊ እንድሕር ኮይነ ኣብ ውሽጢ ሃገር ይኹን ኣብ ደገ ከቢድ ሓላፍነትን ጾር ከም ዘለኒ ክግንዘብ ይግባኣኒ። ክትግንዘቡ ከዓ ይግባኣኩም፣ ክንግንዘብ ይግባኣና ብሓበራ። ኣብዚ ዘሰክፍ ኩነታት ኣብ ገለገለ ትሪኦ ግን ኣብዚ ናይ ንቕሓት እዞም ምናልባት ሕጂ ንሪኦ ዘለና ኤርትራውያን ተባሂሉ ብስም ኤርትራዊ ዝሽቀጥ እሞ ቆልዑ ወዲ ቆልዑ ውሕውሕ ዝብሉ ገለ መለ ትርኢ ኢኻ። እቲ ግዜ ግን ተቐይሩ እዩ። ሕጂ ኤርትራዊ ሰላም ዝደሊ ሰላም ኮይኑሉ እዩ። ድሕሪ ሰላም ዘረባ የለን። ሰላም ንምዕቃብ እውን ዋጋ ምኽፋል ኣሎ። ሰላም ንምዕቃብ ዋጋ ምኽፋል ክንብል ከለና ብኣፍ ጥራይ ምኽፋል የለን። ግብሪ ኢድ ክሕወስ ኣሎ። ዘሰክፍ ኩነታት ኣብ ኤሪትራ ክረአ ከም ዘይብሉ ንዝምልከቶ ኣካል ብቐጥታ ነቲ ሶሻል ሜድያ ክረክብ ዘይክእል ህዝቢ ሓበሬታ ምሃብ። ሶሻል ሜድያ እኮ ክትጥቀመሉ እንተደሊኻ ክትጥቀመሉ ትኽእል ኢኻ፣ ክትዓንወሉ ተደሊኻ ካ ክትዕንወሉ ትኽእል ኢኻ። ስለዚ ሓይሊ ከም ዘለዎ ሶሻል ሜድያ፣ ብሶሻል ሜድያ እንታይ ይመሓላለፍ? ምናልባት እዚ መደብና መደብ ደቂ ሓደ ልቢ ንሓደ ዓዲምካ ንሓደ ኣምፂኻ ንሓደ ፀቢቕካ ናትና ከምኡ ይኮነን መደብና። ነፍሲ ወከፍ ኤርትራዊ ንፁር ክኾነሉ ህሉው ኩነታት ዘሎ ንህዝብና ኢህን ምሂን ንበሃለሉ። ኔጌቲቭ ተሎ ነቲ ኔጌቲቭ ከመይ ጌርና ንቀይሮ ናብ ፖዚቲቭ፣ ፖዚቲቭ ተለኻ ከመይ ጌርና ንድርዖ። እዚ ቀዳማይ ስትራተጂ ናትና፣ ቀዳማይ ዕላማታት ናይዚ መደብ፣ መደብ ደቂ ሓደ ልቢ ናትና ማለት እዩ። እዚ ምድላው እዚ መዓልታዊ ምድላው እዩ። ኣምፂኻ ንሓደ ዕዱም ከመይ ነበረ ታሪክ፣ ከመይ ነበረ ተሰርሐ፣ ከምኡ እንተተረኽበ ፅቡቅ እዩ፣ እንተዘይኮነ ግን እቲ ቀዳማይ ዕማምና ግን እዚ ህሉው ኩነታት ንዓና ስረ ከዕጥቐና ዝኽእል፣ ንህዝብና ስንቅን ዕጥቅን ክኾኖ ዝኽእል፣ ነቲ ዘሎ ጌጋታት ቀልጢፍና ተዓጣጢፍና ክንመልሶ ከም ንኽእል። ሓደ ተዛሪቡ ሓንቲ ተዛሪባ ኣይኮነን። ነቲ ዝተዘርበ ብፀላኢና ኹን ብጌጋታት ዝዛረቡ ኤሪትራውያን ቀልጢፍካ ስጉምቲ ክትወስደሉ ኣለካ። እዚ እቲ ሕጂ ቀዳማይ ዕማም ናትና እዩ። ሓፋሽ እንቃሕ ወደብ ክብል ከሎ ህዝባዊ ግንባር ስቕ ኢሉ ኣይኮነን። ከይነቕሐ ከይተወደበ እንተዕጢቕካ ሽፍታ እዩ። ከምዚ ጀነራል ወዲ ኢታይ ዝበሎ ማለት እዩ። ስለዚ ኩሉ ግዜ ስራሕ ሸፋጡ ከይንነብር ወይ ሽፍታታት ኮይንና ከይንነብር ኣብዚ ንሕና ቅርዕው ዝኾነ ንቕሓት የድልየና ኣሎ። ንሃገራዊ ድሕነትናስ ኣብ ከመይ ደረጃ ንርከብ ኣለና? ኣብ ግዜ ሰላም፣ ኣብ ግዜ ሰላም እቲ ዝኸፍአ ጥንቃቐ ዘድልዮ እዩ። ዓይኒ ከይተወለድካ ኮብ ከብዲ ኣዴኻ ኣለኻ ኢኻ። ምስ ተወለድካ ግን ዓይንኻ ከይትነቁር ነፍሲ ወከፍ ዋና ኣነስኻ ኢኻ፣ ኣዴኻ ኣይኮነትን፣ ኣቦኻ ኣይኮነን። ዓይንኻ ከይትነቁር ክሕልወካ ለይትን ቀትርን። ኦረዲ ተወሊድካ ኢኻ ንዓይኒ ዝኾነ ቆልዓ ከም ዝግበሩሉ ዓይኒ ሰም ይደብር። ሓለዋ ናቱ እዩ። ኣብ ሓለዋ ተዋፊሩ ኣሎ። ገና ወዲ 3 ወርሒ 3 መዓልቲ ከሎ ዓይኒ ከም ዝተገይርካ ሰም ይደብር። ናይ ዓይኒ ዘይከላኸል ሰብ የለን። ሃገር ማለት ከዓ ጸላም ዓይኒ ጌርና ክንወስዶ ይግባኣና። ሃገር ክንብል ከለና ስቕ ኢልካ ከምዚ ስቕ ኢልካ ናይ ሓባር ናይ ገለ ናይ ነፍሲ ወከፍ ኤርትራዊ ጸላም ዓይኒ ምዃና ክንፈልጥ ኣለና። ሃገር ጸላም ዓይኒ እንተዘይትኸውን ብሉጻትን ቀያሕትን ኣይምኸፈልና ኣለና። ብሉጻትን ቀያሕትን ክንከፍል ከለና ብሉጻትን ቀያሕትን ከፊልና ኸ ንምዕቃባን ንምህናጻን ንዘለኣለም ንምህላዋን እውን ክንከፍል ምዃንና ናይዚ ምርጫና ዘይኮነ ዕጫና ምዃኑ ክነስምረሉ ግባኣና። ጸላም ዓይነይ ነፍሲ ወከፍ ኣነ ንስኻ ንስኻትኩም ነናትና ጸላም ዓይኒ ንሕሉ። ሃገር ከምኡ እያ። ንኤርትራዊ ጸላም ዓይኒ እያ። ኣብ ከም ጸላም ዓይንና ሓለዋ እንተዘይተዋፊርና ንሃገራዊ ድሕነትና ኣብዛ ዓለም ክንነብር ኣይግባኣናን። እዚ ዘለናዮ ዘመን ናይ ስስዕቲ ዘመን እዩ። ዝበዝሕ ሰብ እንተሪእኻ ብጀካ ሃም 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 እዚ ዘለናዮ ዘመን እዩ። እዚ ዘሎ እዩ። ስስዕቲ ዋጋ የብሉን። ምክንያቱ ኣብ ስዑዲ ዓረብ ዘለዉ ሃበትምን ኣብ ዓለም ዘለዉ ሃበትምን እንተሪእኻዮ ምናልባት ፅቡቕ መግቢ ክበልዑ፣ ምንባር ግን ምንባር እዩ። ተጋዳላይ ህዝባዊ ግንባርን ተጋዳላይ ናይ ወያነን ሓደ እዩ። ምናልባት ናይ ወያነ ተጋዳላይ ሳላ ምልማኖም ሳላ ምስራቆም እንታይ ይኾኑ እንድሕር ኢልና ላምላም በልዑ ኾኑ፣ ላምላም በልዑ ኾኑ፣ ከክንዲ ገለ ኾኑ። ምንባር ግን ምንባር እዩ። ብስስዕቲ ዝተመልአ ሓንጎል ንዘለኣለም ኣይቅየርን እዩ። ሃገር ብዋጋ ገንዘብ ክንሪኦ የብልና። ሃገር ብገንዘብ ኣይኮነትን መፅያ። ምናልባት ብገንዘብ ገዚእናያ እንተንኸውን ክንድዚ እንዲና ሂብናላ፣ ክንድዚ ኸ ክንሸጣ ክንክእል ኢና ንበልና። ንሕና ግን ቀያሕቲ ኢና ከፊልና እዛ ሃገር እዚኣ። ኣብ ስስዕቲ ኣብ ዋጋ ዕዳጋ ክንእትዋ የብልና። ኣብ ስስዕቲ ነፍሲ ወከፍ ንሕና እንታይ ገደሰኒ ክንብል የብልና። ደላትና ቁራስ ምስ ህዝብናን ምስ ትብቲ ውሽጢ ዘሎ ናብ ደገን ዘሎ ተማቒልና ክንነብር ክንክእል ኣለና። ሰማይ ጠቀስ ፐላሶ ሰፊርካዮ ንረጋቢት እምበር ንኻልእ ገዲፍካዮ ኣይትኸይድን ኢኻ። ሰማይ ጠቀስ ግን ፍቕሪ፣ ሓድነት፣ ብልፅግቲ ናይ ሃገር እንተገዲፍካ፣ ምናልባት ኣብዚ ዘለኹዎ ዓዲ ኣነ ክርኢ ከለኹ እቶም ሃብታማስ ንደቆም ኣየውርስዎን እዮም እቲ ገዛውቲ፣ ንመንግስቲ ኣውሪሶም ምኸዱ። ሓልዮት ናይ ሃገር እዩ። ፍቕሪ ናይ ሃገር መግለፂ ብናተይ መደምደምታ ክበሉ ከለኹ ማዕረ ክንደይ ሃገሮም ኣፍቅሩ፣ ማዕረ ክንደይ እዮም ንሃገሮም ሲ ዋጋ ዝኸፍሉሎም። ወዶም ወዲ ወዶም ክንዲ ደውርሱ ስኻ ሰሪሕኻ ንበር፣ ሰሪሐ ጥረዮ፣ እዚ ግን ንፅጉማት ሂበዮ ኣለኹ ብል። ብምምሕዳር ደረጃ ናይ ኮሙን ተባሂሉ ፅጉማት ድኽነት ዘይኮነ ነቲ ሃገር ግን ንሳቶም የካርዩ። ፍቕሪ ሃገር ብኸምዚ እዩ ዝግለጽ። ብኸምዚ ገይሮም ከ እዮም ነዚ ሃገር ደምፅዎ ዝነበሮም ሽግራት ዓፅዮም ሕጂ ኣብ ግዜ ሰላምን ቅሳነትን እፎ ኢሎም ደቆም ደቂ ደቆም ዝነብሩላ ዘለዉ። ሃገሮም ንምሕላው እውን ደቂሶም ኣይፈልጡን እዮም። ዲሞክራሲ ዲሞክራሲ ኢላ ሰብ ትዛረብ ትኾን። ዲሞክራሲ ዝበሃል ግን የለን ኣብ ዓለም። ኣብ ዓለም ኣብ ዓድኻ ጥራይ ዲሞክራሲ። ካብ ዓድኻ ተውፂኻ ዲሞክራሲ የለን። ንወዲ ዓዲ ዲሞክራሲ ኣሎ፣ ንዘይ ወዲ ዓዲ ግን ዲሞክራሲ ዝበሃል የለን። ዲሞክራሲ ማለት ሕጊ ናይቲ ሃገር ብግቡእ ጌርካ እንድሕር ከይድካ በታ ሕጊ ጥንቅፈካ የለን። እሱ ዲሞክራሲ። ኣፍንጫ ሰብ እናሃረምካ ዲሞክራሲ ኢልካ ኣይትሃርም ኢኻ። መኪና ሰብ ቤትሮ እናሰበርካ ዲሞክራሲ ትብል ኢኻ። በዚ ዘለናዮ ዓዲ መዐቀኒ ክንወስድ ኣለና። ማዕረ ክንደይ እዮም ሃገራዊ ድሕነቶም ዝዕቅቡ? ማዕረ ክንደይ እዮም ሃገራዊ ድሕነቶም ደው ድብሉ? ስለዚ ፖላሶ እንተተሃንፀ ነቲ ፖላሶ ምህናፁን ምዕቃቡን ከዓ ከቢድ ዋጋ ከም ዝኽፈሎ ክንፈልጥ ኣለና። ምናልባት ሓያል ሃገራዊ ንቕሓት ክንብል ከለና ሓያል ሃገራዊ ንቕሓት ዝዓጠቐ ሰብ እንታይ ይኸውን? ሃገሩ ክፈቱ ኣለዎ፣ ህዝቡ ከፍቅር ኣለዎ። እዚ ናይ ተፈጥራዊ ባህሪ። ህዝብን ሃገርን እንድሕር ዘይተፍቅር እቲ መንነት ናትካ ኮንቱ እዩ። መንነት ዘይብሉ ሰብ ኣብ ዓለም ከዓ ስለ ዘየለ ንመንነትካ ክተኽብር ተኾንካ ህዝብኻን ሃገርካ ክተፍቅር ኣለካ። ኣብ ምክልኻል ከዓ ነፍሲ ወከፍ ሃገራዊ ድሕነት ክትከውን ኣለካ። ኣነ ሓላፍነት ኣለኒ ሃገራዊ ድሕነት፣ ንስኹም ሓላፍነት ኣለኩም ሃገራዊ ድሕነት። እዚ ከዓ ዕጫና ዘይኮነ፣ ምርጫና ዘይኮነ ዕጫና እዩ። ከምኡ እንተዘይገርና ክንነብር ኣይንኽእል ኢና። ብፍላይ ንወያነ ካብ ስሩ ከይሓኸካ፣ ንተመን ካብ ርእሱ ከይመተርካ፣ እቲ ምንካስ ኣይገድፍ፣ እቲ ከዓ ፅይቅነት ኣይገድፍ እዩ። ወያነ ማለት ኣረሜን ተመን ናይ ሰሃራ ማለት እዩ። ወያነ ማለት ካሕዳም ጠላም ማለት እዩ። ወያነ ማለት ንኽፋእ ናይ ኤርትራ ዝምነይ። ወያነ ማለት ፅንትት ናይ ህዝቢ ኤርትራ ዝምነይ። ወያነ ማለት ዘይሓፈሰሉ ሃብቲ ክግብት ለይትን ቀትርን ኣብ ሓሶት ዝተፀምደ ናይ ቀርኒ ኣፍሪቃ ግብረ ሽበራ እንተበልካ እውን ምግናን ኣይኮነን። ንሕና ግን ንኸመይ ጌርና ኢና ነዚ ናይ ወያነ ንምክቶ? ኣነ ሄኖክ ንዓ ትግራይ እቶ ኢሎምኒ፣ ሕጂ ትግራዋይ በቃ ከላስ ሰላም ኮይኑ ትግራዋይ እንዲኻ ኢሎምኒ። በቲ መልሓስ ኣነ ክጥበር ኣይክእልን። ሰላም ኮይኑ ፅቡቕ፣ ሰላም ድላ ኣነ ምስ ጎረቤተይ። ሰላምኩም ንዓኹም የብዝሓዮ፣ ሰላምና የብዝሓዮ። ናይ ሓባር ፍቕሪ ሽርክነት ኣለና፣ እዎ ፅቡቕ። ንስስዕቲ ንምግባት ኢለ ግን ኣነ ንትግራይ ከይደ ፅቡቕ ድብላዕ ኣሎ፣ ፅቡቕ ሆቴል ድድቀስ ኣሎ፣ ፅቡቕ ገለ፣ እዚ ብኸምኡ ቀብጠርጠር ዝበሃል ሰላም የለን። ሰላም ብቐብጠርጠር ኣይመፅእን። ሰላም ብሕግን ስነ ስርዓትን እዩ ድዕቀብን ድመፅእን። ከምዚ ድሪኦ ዘለኹ ግን ንቕሓት ኣብ ገለ ገለ ጎዲሉ ድሪኦ ሰላም ኮይኑ ኢልካ እዚኦም ኣሕዋትና እዮም ጎረቤትና እዮም ከምኡ ዝበሃል የለን። ቀደም ኣሕዋትና ነይሮም ተባሂሎም 30 ዓመት ተጋዲልና፣ 30 ዓመት ስረ ዕጢቕና፣ 30 ዓመት ስልጣን ሂብና፣ 30 ዓመት ኣብ ስልጣን ኮፍ ኣቢልናዮም ክርተት ኢልና ኣቦና ኣዴና ከይተረፈ ኣሓ እንዳሃቡ፣ ጠስሚ እንዳሃቡ፣ ስጋ እንዳሃቡ እዮም ንትግራይ ነዛ ንሪኣ ዘለና ውድብ ስጋብ ኣዲስ ኣበባ ኣብፂሖም። ንትምክሕቲ ኢልና ዘይኮና ዝ90,000 ህዝብና ኣብ ኢትዮጵያ ዝነበረ ንወያነ ስረን ዕጥቅን ኮይኑዋ እዩ። ኣይኮነንን ዝብል ንትግራዋይ ማይክ ክህብ ይኽእል እያ። ብደቂቕ ስለ ዝፈልጥ እየ ግን ብደቂቕ ስለ ዝፈልጦ እየ ነዛ ብሽም ትግርኛ ተዛራቢ ንውድብ ወያነ ትግራይ ዘይሓገዘ ኤርትራዊ የለን። ቀዳማይ ግን በቶም ዝሓገዝዎን ስረ ዘዕጠቕዎን ምቕታልን ምዝራፍን ምጥላምን ዝጀመረኻ ኣቦታትና ቅድሚ ኣቦሓጎታትና ደቂ ማይ ጠላሚት እዮም ዝብሎም ሓቆም እዮም። ትግራዋይ ኣብ መደቀሲኻ ጠሊምካ ከይድ ስኽፍ ኣይብሎን። ናይ ኣቦኦም እዩ፣ ናይ ኣዲኦም ካ እዩ። ሰላም ዝጸልእ ኤርትራዊ ኣሎ የለን። ኣነ ቀዳማይ ሰላም ጸልእ። ንትግራዋይ ትፈትዎ ተፍቅሮ ካልእ ሕቶ እዩ። ኣብ ዓዱ ፈትዎ እየ። ኣብ ዓዱ ሰላም ገይሩ ማዕቢሉ ክነብር ፈትዎ እየ። ጎረቤተይ እንዲ ሰብ እንዲ እንታይ ገይርኒ? ኣብ ናዛ ናተይ ልእላዊ መሬተይን ኣብዛ ሃገራዊ ድሕነተይ ግን ክቐርበኒ ይፈትዎን እያ። ኩለን ሃገር ነናተን ሃገር ኣለዎ ሳላ መግዛእቲ። ኣብ ሃገረን ከማዕብላ ለይትን ቀትርን ኣብ ክንዲ ድጎያ ግን ከምዚ ናይ ትግራይን መሪሕነት ትግራይን ግን ንጎረቤትካ ንምፅናት፣ ንጎረቤትካ ሃብቲ ናቱ ምዝራፍ፣ ነቲ ህዝቢ ደሎ ንምፅናትን ንምትካይን ከዓ ለይትን ቀትርን ዝሰርሑ ማለት። ከምኡ እዩ ሓቀይ። ሱዳን ጎረቤትና እዩ። ከም ከብዲ ኢድና ንሱዳናውያን ንፈልጦም ፈልጡና። ብዛዕባ ኣብ ኤርትራ ዘሎ ምዕባለ ንሳቶም ግን ክቆርፅዎ ኢሎም ሓሲቦም ኣይፈልጡን እዮም ሱዳናውያን፣ ዋላ እቲ ህዝቢ፣ ዋላ ንሕና ኸ ከምኡ ኢና። እሶም ሃገሮም ኣማዕብሉ፣ ንሕና ሃገርና ነማዕብል። ከምኡ ድዮም እዚኦም ጎረቤትና? ኖ፣ ኖ። ካብ ራእሲ ኣሉላ፣ ራእሲ ወልደ ሚካኤል ዘወረስ ገለ ኢልኩም ቁፀርዎም ናይዚኦም። ናይ ዕድሚኦም ናይ ኣባሓጎታቶም ሙሉእ ንህዝቢ ኤርትራ ምዝራፍን ምፅናትን ምስራቕን እሱ እዩ። እንዳቦኦም ክቕይሩ እዮም ዝብለኒ ሰብ ተለኻ ማይክ ክወክል እያ። ዝቕየር ባህሪ የብሉን። ክቕየሩ እንተኮይኖም ግን ንሕና ኣብ ሃገራዊ ድሕነትና ደው ምስ ንብል፣ ምእተው ምስ ዝስእኑ፣ መውፅኢ ምስ ዝስእኑ ግን ከይፈተው ጎረቤትና ኮይኖም ክነብሩ ይኽእሉ። ኣነ ምስኦም እንድሕር ዝኸውን ኮይነ፣ ንሃገራዊ ድሕነትነተይ ረሲዐ ኣብ ናይ ገንዘብ ሸቐጥን እንድሕር ተዋፊረ፣ የላ እንተ ሃገራዊ ድሕነት በሃል። እሶም ሕጂ ተፍርዮም ኣለኻ መሊስካ። መሊስካስ ተፍርዮም ኣለኻ። ባይታ ትህቦም ኣለኻ። ከም መርገፂ ናትና ሓንትን ዘይቅየርን ዕጫና ዘይኮነ ምርጫና ብደቡብ ዘሎ ህዝቢ ደው ኢልና ለይትን ቀትርን ሃገራዊ ድሕነት ኮይንና ንሕና ንሃገርና እንተዘይተኸላኺልና እሶም ካብ ንዓና ምጥፋእ ድድቅስ ህዝቢ የለን፣ ድድቅስ መንግስቲ የለን። ኣብ ሃገራዊ ድሕነትናን ልኡላውነትናን ግን ድኽመታት ይረአ ኣሎ። ኣብ ረብሓ ገጽና ንምርኮስ ኣለና። ረብሓ ካልእ እዩ፣ ሃገር ካልእ እያ። ምእንቲ ረብሓ ነዛ ኣሽሓት ዝተኸፍሉላ ሃገር ኣብ ዋጋ ዕዳጋ ይእቶን እዩ። ኣብ ዋጋ ዕዳጋ ኣይትእትዎን ኢኻ። ሃገር ንምምጻእ ዋጋ ተኸፊልዋ እዩ። ሃገር ንምዕቃብ ዋጋ ተኸፊልዋ እዩ። ኣብ ግዜ ሰላም ኸኣ ከቢድ ዋጋ ኣለዋ። ምኽንያቱ ሰላም ክንብል ከለና ኣብ መጀመርያ ብፍላይ ግፋዕ ምፋዕ ሒዙ እዩ ዝመጽእ። ጽሉል መጽእ፣ ሰራቂ መጽእ፣ ሓሳዊ መጽእ፣ ሕሙም ክብክል ንህዝቢ ድመጽእ ኣሎ፣ ክስሊ ድመጽእ ኣሎ። ኣብ ግዜ ሰላም እዩ። ኣብ ሃገራዊ ድሕነትና ግን ደው ክንብል ኣለና። ኣቱም ብፍላይ ኣብ ዕሱብነት ተዋፊርኩም ዘለኹም ዕሱብነትኩም ኣቋርጹ። ሞት ንወዲ ሰብ ክወሃብ ከሎ ይውሕዶ ኢኻ ትብል በቲ ሓደ ሸነኽ። ሞት ንዕሱባት ትምነየሉ ሰዓትን ዕለትን እንተሎኻ ነዚ ምስኪን ህዝቢ ኣደ 10 10 ዝኸፈለት፣ ኣደ ሓደ ሓደ ዝኸፈለት፣ መኻን እውን ወዲ ሓፍታ ዝኸፈለትላ ሃገር ግን ላግጫ የለን፣ ጸወታ የለን። ኣነ ትግራዋይ ጥዑም እዩ ምስኪን እዩ ዝበለኒ ጥዒምካ ሃበኒ እምበርኮ፣ ግን ቅድም ምቐተሎ ንዑ፣ ቅድም ንዑ ምቐተሎ። ሰላም ኮይኑ ትግርኛ፣ ትግርኛ፣ ትግርኛ። መን እዩ ዝዘርኦም ዘሎ እዞም ዕሱባት ትግርኛ ኢሎም ዝዛረቡ? ኣጋኣዝያን፣ ኣጋኣዝያን። ስጋብ ሕጂ እቲ መሰረት ናይ ትግራይ ኣይሞተን። ክትፈልጥዎ ዘለኩም ንጹር ክኾነ። ምናልባት ሕጂ ሓደ መንግስቲ ዓንዩ እንድዩ ለሚሱ እዩ። ግን ብልሙሱ ከሎ ተመን ካብ ሕቑኡ መቑረጾ፣ እታ መልሓሱ ምንካስ ኣይገድፍን እዩ። ከይዱ ደይነክስ እምበር ኣብኡ ኮይኑ ይነክስ እዩ። ገንዘብ ወያነ እዚ ኩሉ ስርቅን ተሰራሪቑን ኣብ ምዕሳብ ኤርትራውያንን ኣብ ንሃገር ኤርትራ ፋሕፋሕ ንምባል ግን ተዋፊሮም ኣለዉ። እንኳን ኣብዚ ሶሻል ሚድያ እውን ክድብለኩም ድለዉ። ዲስላይክ፣ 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 ብልጻገ ናይ ኤርትራዊ ዘይደሊ። ሕልፍ ሕልፍ እቲ ነቲ ደርፍታት ሰሪቖም እውን ንዕኦም ሰርቁ። ከምኡ ኤርትራውያን መደብ ኣለዉ፣ ኣብ ከምኡ ምሻጥ ተዋፈሩ፣ ከም ናይ በዓል ማዕበል ማለት እዩ። ደይረሃጽካሉ እንድሕር ትሰርቕ ኮንካ ሰራቒ ኢኻ፣ ንሃገር ኣይትጠቅምን ኢኻ። ደይረሃጽሉ ዝሰርቁ እንድሕር ኣልዮም ካብ ወያነ እዮም። ከምኡ ምሳቶም ከኣ ንዕኦም መሳሰይቶም ካብ ኤርትራውያን ኣለዉ፣ ንዓና ተመሲሎም ኣብ ውሽጥና ካብ ሃመማ ሓኸለ ክነውጽእ ኣለና። ኢንተርቪው ዝገበሮ እስያስ ንዑ ክትሸይጥ እንድሕር ትውዕል ኮንካ፣ ሓደ ደራፊ ዝገበሮ እሞ ሓንቲ ዘረባ ጌርካ ንዑ ሸር ጌርካ ክትሸይጥ እንድሕር ትውዕል ኮንካ፣ ምናልባት እዚ ሕጂ እንታይ እዩ? ሓደ ኣብ ረብሓ ኢኻ ተዋፊርካ ዘለኻ፣ ንሃገር ኣይተገልግልን። ንሃገር ኣይተገልግልን። ሃገር ኩሉ ግዜ ካብቲ ክቡር መራሒና ክትመሃሩ ኣለኩም፣ ብፍላይ እቶም ናይ ስስዕቲ ዘለኩም። ሰብ ካብ ሕሉፍ እዩ ዝመሃር፣ ካብ ሕሉፍ ታሪኽ። ብክልተ ኢድካ ኣይብላዕን። ወይ ሃገራዊ ኩን ወይ ሸቃጣይ ኩን። ሸቃጣይ ክትከውን ናይ ውልቅኻ እዩ፣ ብህዝብን ሃገርን ኣይሽቀጥን። ኩልኹም እቶም ኣብ ዩቱብ እቲኹም ትሸጡ ትልውጡ፣ ትሸጡ ትልውጡ፣ ኣብ ረብሓ ዝተዋፈረ ንሃገር ኣየገልግልን። 3 ሰዓት፣ 4 ሰዓት፣ 5 ሰዓት ትምድሩ ኢኹም። ንምንታይ እዚ ንሃገር ኣይኮነን፣ ንረብሓኻ እዩ። ግን ብህዝብን ሃገርን ኣይሽቀጥን። ሕቶ ኣለዎ። ትሕተተሉ ኢኻ መዓስ ብዘየገድስ። ሃገራዊ ረብሓ ክትብል ተኸለኻ ኸን ሃገራዊ ረብሓ ኩሉ ግዜ ቅድም ቀዳድም ንስኻ ብክልተ ኢድካ ከም ዘይትበልዕ ፍለጥ። ሃገራዊ እንተኾንካ ተኺኢልካ ረሃጽካ ክፈለላ፣ ተኺኢልካ ህይወት ክፈለላ፣ ደም ክፈለላ፣ ተኺኢልካ ኸኣ ንጹህ ኤርትራዊ ኩነላ፣ ደው ኢልካ ተኸላኸለላ። ክትገብረላ እምበር ካብኣ ካብ ህዝባን ክትሰርቕን ክትምንዝዕን ኣይፍቀድን እዩ። እቲ ንቕሓት ዝበሃል ከኣ ደው ክንብለላ ነዛ ሃገር እምበር እሳ ደው ክትብለልና ኣይኮነን። መሬት ወይ ሃገር ክንብሎ ከለና እታ ንነብረላ ጤሳ ንሕና ኩሉ ክንኮነላ ግብኣና። ተኽሊ ንሕና ኢና፣ ማይ ንሕና ኢና፣ ምኡዝ ኣየራ ንሕና ኢና ነታ ሃገር ክትነብር ተኾይና። እዚኦም ኩሎም ሰማእታትና ንምንታይ ተኽሊ ትከል? ህይወት እዩ ተኽሊ ሓቂ። ህይወት ናይ ሓደ ስዉእ ማለት እዩ። ንዓኣ ግን ክትከናኸና ኣለካ እንድሕር ክትምዕብል ኮይኑ። ትርጉም ኣለዋ እታ ተኽሊ ክትትከል ከላ። ማይ ተስትያ። ማይ ክተስትያ ከለኻ ትዝክራ ኣለኻ። ክትኩስኩሳ ከለኻ ትዝክራ ኣለኻ። ማዕቢላ በልጺጋ ተሪኢኻያ ትዝክራ ትሕጎስን ኣለኻ። ሕድሪ ሰማእታት ምዕቃብ ማለት ከኣ ከም ሓንቲ ተኽሊ ጌርና ክንወስዶ ይግባኣና። ተኽሊ ክትተክል ናይ ሰማእታት ስቕ ኢልካ ኣይኮነን ትከል። መዘከርታ ጥራሕ ኣይኮነን። ነቲ ስዉእ መጀመርያ ኩሉ ግዜ ኣብ ንዕኡ ምዕቃብ ታሪኹ፣ ኣብ ምዕቃብ ልኡላዊ ለበብኡ ምዕቃብ ማለት እዩ ሓንቲ ተኽሊ ምትካል ኣብ ናይ ሰማእታት። ከም ናተይ ክሪኦ ከለኹ ማለት እዩ። ሕጂ ንሕና ኤርትራውያን ኣብዚ ናይ ንቕሓት ምዕቃብ ሰላምና ወይ ከመይ እንታይ እዩ ዘሎ ሰላም፣ ሰላም እንዳፋፀኻ ድኸይድ፣ ሰላም ምስ ኣምሓረይቲ ምስ ጎንደር እንዳኸድካ እንዳዘወርካ ኣይኮነን ድዕቀብ። ቀደም ፀላእትና፣ ሕጂ ፀላእትና። ቀደም ጎረቤትና፣ ሕጂ ጎረቤትና። ቀደም በርበረ ፈድዮምኻ ኣብ ዓይንኻ ኣእትዮምልካ፣ ሕጂ ኸዓ ፃባን ቀለምን ክትፅበ ይብልካ። ከም ኩነታቱ ንስኻ ንፀላኢኻ ደው ኢልካ ተኸላኸሉ። ይእተው ይውፅኡ፣ ክትኣቱ ክትወፅእ ግን ሃገራዊ ድሕነትካ ግን ቀዳማይ ደረጃ። ኢሚግሬሽን እንታይ ትርጉም? ኢሚግሬሽን ብደቂቕ ናብ ኤርትራ ዝኣቱ ዝወፅእን ዝከታተል ሓደ ትካል ናይ መንግስቲ ፀጥታ ናይቲ ሃገር እዩ። ኢሚግሬሽን ኣብ ዓለም ነፍሲ ወከፍ ከምኡ እዩ። ኢሚግሬሽንና ከዓ እንታይ ክኸውን ኣለዎ? ፅኑዕ ክኸውን ኣለዎ። ኣብ ውሽጥን ኣብ ደገን ዘሎ ኤርትራዊ ከዓ እዩ። ኣብ ውሽጥን ኣብ ደገን ዘሎ ኤርትራዊ ኣብ ሓለዋ ኢሚግሬሽኑ፣ ኣብ ፀጥታ ኢሚግሬሽኑ ኣዝዩ ፀቢብ ከም ዓይኒ ፍርፍር ክኸውን ኣለዎ። ፀላእትኻ ብሓደ ነገር ኣይኮኑን ዝቐትሉኻ። ብረት ተሳኢኑ ኣብዩ፣ ነፋሪት መፅያ ኣይተኻእለን፣ ኣካል ተሳኢኑ ኣይተኻእለን። ሰብ ንሰብ ምቕታል እውን ኣሎ፣ ብሕማም ምቕታል ኣሎ፣ ምብካል። ህዝቢ ኤርትራ ክትነቕሓሉ ዘለካ እዩ። ምብካል ብሕማም ኣሎ። ካብ መን? ካብ ክፉእ ክትፅበዮ ኣለካ። ካብ ኣረሜን ክትፅበዮ ኣለካ። ምስራቕ ኣሎ፣ እሱ እውን ካብ ኣረሜን ክትፅበዮ ኣለካ። ምዝማት ምዝራፍ እውን ኣሎ፣ እሱ እውን ካብ ኣረሜን ክትፅበዮ ኣለካ። ነዚ ደው ክትብል ግን መንእሰይ ኤርትራ ብፍላይ፣ ተረካቢ ሕድሪ ብፍላይ፣ ኣብ ውሽጥን ኣብ ደገን ዘለኻ ኣብ ናይ ሃገራዊ ድሕነትና ምውሓስ ምዕቃብ ብሓያል ንቕሓት ገና ዝተረፈና ነገር ኣሎ። ወዲእና ኢና ኢልኩም ካምሻኹም ኣይትቐይሩ። ወዲእና ኢና ኢልካ ዳቪስታኻ ጌርካ ገለ ንሹቕ ምዛር የለን። ወይ ተኾትሽካ ተቆኒንካ ባንዴራ ሒዝካ ምስዕሳዕ የለን። ኣብ ግዜ ሰላም እውን ዝኸፍአ ምጥንቃቕን ምዕቃብን ዘድልዮ ምዃኑ ነፍሲ ወከፍ ኤሪትራዊ ከስምረሉ ይግባእ። ዝተረፈና ነገር እምበር ዝወዳእና ነገር ግን የለን። ሰላም ተጀሚሩ እምበር መፈጸምትኡ ክበጽሕ ኩሉ ግዜ ሓለዋ እዩ ዘድልዮ። ኩሉ ግዜ ጥንቃቐ እዩ ዘድልዮ። ኩሉ ግዜ ንቕሓት እዩ ዘድልዮ። ኩሉ ግዜ ከዓ ውዳበ የድልዮ። ትውፊት ዝበሃል ግን ኣሎ። ክንውፍ ኣለና። ኣኣብ ዘለኻዮ ኮንካ ንዓይንኻ ከመይ ጌርካ ትከናኸና፣ ንሃገር ከመይ ጌርካ ትከናኸና ዝፈልጦ ዝጠፍኦ ኤርትራዊ ኣሎ ይብልኒ። ክብለጽ ደልዩ ተዘይኮይኑ፣ ክብለጽ ደልየ ተዘይኮይኑ። ኣብ ሶሻል ሜድያ ግን ንሕና ኮምፕሊትሊ ንሕና ንቑሓት ዘይኮናስ ደናቑር ኢና ዘለና። ክትጸልኡኒ ይብልኩም፣ ደናቑር ኣብ ሶሻል ሜድያ የለና። በጀካ ከምዛ ዘዋሪት ሰበይቲ ገዛ ገዛ ምኻድ እንታይ ይመስል፣ እንታይ ክነበርክት ንጸላኢና ንከላኸል የለና። ንኹሉ ሰብ ኢለ ኣይኮንኩን። ሕጂ ኣነ ድደሊ 150 ድለኹ። 100 ህሉ ኸውን ዋላ እቲ ምዕባለ፣ 80 ህሉ ኸውን። ኣነ ግን ከምኡ ኣይዓግብን። ኤርትራ ከምኡ ክኸውን የብሉ። ኣዝዩ በሊሕ፣ ኣዝዩ ረቂቕ፣ ተዓጻጻፊ ስጉምቲ ክወስድ ኣለዎ። ተዓጻጻፊ ክህልዎ ኣለዎ ንቕሓት ኣብዚ ሶሻል ሜድያ። ኣብ ከምኡ ኣለና የለናን ግን። ኣብ ወረን በለካ ለኽዓካን ኣብ ዩቱብ ምሻጥ፣ ድምፂ ምሻጥ፣ ኣብ ገለ ምሻጥ እናተዋፈርካ ግን ስቕ ኢልካ ነቲ ከምዚ እንዳ ስዋ ከምኡ ጌርካ ንሶሻል ሜድያ ክትርድኦ ይብልካ። ጠቓሚናን ዘይጠቓሚናን፣ ክንገብሮ ንኽእልን ዘይንኽእልን፣ ክጎድኣና ዝኽእልን ዘይክእልን ግን ደው ኢልና ክንማጎተሉ ይግብኣና እዩ። ሃገራዊ ድሕነት ግን ኣነ ተቃዋሚ ኢልካ ሃገር ትሸይጥ፣ ሃገር ትዕኖ፣ ሃገራዊ ድሕነት የለን። ሃገራዊ ድሕነት ዘይብሉ ከዓ ሃገር ክትህልዎ ኣይትኽእልን እያ። ብዛዕባ ሃገር ክማጎት እውን ኣይፍቀዶን እዩ። ቅድም ንሃገርካ ግን ኣውሕስ። ብዛዕባ ኣብ ሃገርካ ዘሎ ሕጊ ጎዲሉ፣ ጥሒሱ፣ ተጣሒሱ፣ ተኣሲራ፣ ተፈቲሓ፣ እሱ ይኮነ። ሕድሪ ሰማእታት ዓቅብ። ሕድሪ ሰማእታት ዓቂብና ንብልጻጌኣን ንሰላማን ከዓ ደው ክንብለላ ኣለና። እጃምና ክነበርክት ኣለና። ዋላ ንምብልጻግ ሕጂ ኣብ ክልተ ጎደና ተለና፣ እቲ ሓደ ጎደና ናይ ልምዓት እዩ፣ እቲ ሓደ ጎደና ናይ ምክልኻል እዩ፣ ወይ እውን እቲ ሓደ ከዓ እንታይ ኢና ክንገብሮ ከዓ እዚ ነናትና ትንተና ክንቦ ንኽእል ኢና። ሃገር ክንብል ከለና ግን ጸላም ዓይኒ ኢልካ ኤርትራዊ ኣስምረሉ። ናይ ነፍሲ ወከፍ ኤርትራዊ ጸላም ዓይኒ ናይ ሃገር። ከምኡ ጌርና እንተዘይተኸናኺንናያ፣ ከምኡ ጌርና እንተዘይዓቂብናያ ግን ኣይንህሉን ኢና። ንህላው ኢና ክንብል ግን ጸላም ዓይንና ጌርና ክነስምረሉ ግባኣና። ኣብ ደረጃ ንቕሓትና ግን ኣብ ከመይ ኩነታት ኣለና? እቲ ኣብቲ ግንባር ዘሎ ኣይኮነን ዕጭኡ ተረቲዑ ሃገራዊ ድሕነት ክኸውን፣ ወይ እቲ ኣብ ኣስመራ ዘሎ ጥራሕ ኣይኮነን ሃገራዊ ድሕነት ክኸውን፣ ዋላ እቲ ደገ ዘሎ ሃገራዊ ድሕነት እዩ። ነብሲ ወከፍ ካብ ሎሚ ምሸት ኣትሒዘ ኣነ ስልጣን ሂበኩም ኣለኹ። ብናተይ ዋዛ ምስ ቁም ነገር እየ። ነብሲ ወከፍ ኤርትራዊ ሓላፍነት ከም ዘሎ ሃገራዊ ድሕነት ክኣምን ኣሎ። ንሃገሩ ብሕሜታ ክከላኸለላ ኣሎ፣ ብጸለመ ክከላኸለላ ኣሎ፣ ብህንጸት ሃገር ዋጋ ክኸፍለላ ኣሎ፣ ብምዕቃብ ኩሉ ግዜ ዋጋ ክኸፍለላ ኣሎ። ሃገራዊ ድሕነት ክኸውን ኣሎ። ጓል፣ ወዲ፣ ሰብኣይ፣ ሰበይቲ፣ ሃገራዊ ድሕነት ስልጣን ኣለዎ ኤርትራዊ። ንሃገራዊ ድሕነትና ምዕቃብ ለይትን ቀትርን፣ ንጸጥታ ሃገራዊ ድሕነትና ለይትን ቀትርን ካብ ቆማል ካብ ሃመም ሓኸለ ክነውጻላ ኣለና። ጸላኢና ጸላኢና። ስኽፍ ኣይበልኩም። ትግራዋይ ሰላም ገይሩ ኣይገይሩ ደምጾ ለውጢ የለን ኣብ ኤርትራ። ባዕልና ኢና እቲ ሰላም ነምጽኦ ንዕቅቦን እምበር፣ ካብ ትግራዋይ ተራኺቦምና፣ ገሾ ኣምጺእና፣ ገለ ተራኺብና፣ ገለ፣ እዚ ናይ ዕሽነት እዩ፣ የዋህነት ዝበሃል ኣሎ። ትማል ትማሊ ናይ ማሕላ ነይሩ፣ ትማል ትማሊ ማሕላ ነይሩ። ካብቶም ኣቦታትና ስረ ዝዕጠቑ፣ ስግኦምን ጠስሞምን ገይሮም ኣብ ኣዲስ ኣበባ ዝሰቐሉ፣ ንዕኦም ከማን ጽቡቕ ኣይፈድዎም ተጋሩ። ንዕኦም ጽቡቕ ኣይፈድዎም፣ ትማሊ ሰጒጎሞም። እዚ ስርዓት ትግራይ ዝበሃል ከኣ ጠቕላላ ካብ ስሩ ከይሓኸካ ኣብ ኤርትራ ሰላምን ቅሳነትን ኣሎ ኢልኩም ትኣምኑ እንድሕር ኮንኩም ዓሸሽ ኢኹም፣ ኣይትጋገዩ፣ ኣይነቓሕናን ማለት እዩ። ትግራዋይ ትንፋስ ክህልዎ የብሉን ስርዓት ዝበሃል ኮምፕሊትሊ። ስርዓት ትግራይ ጠቕላላ ክሕከኽ ኣለዎ። ስርዓት ትግራይ ጠቕላላ ከም ማይ ክሓቅቕ ኣለዎ፣ ከም ጨው ክሓቅቕ ኣለዎ። እዚ ስርዓት ትግራይ ዝኸሎ ሰላም ኣብ ኤርትራ የለን። ኣብ ሶሻል ሚድያ ንዓና ንምጥፋእ ለይትን ቀትርን ዝስዕር ስርዓት ትግራይ ዝመወሎም እዩ። እዚ ኩሉ ዲስላይክ ዝበሃል ዘሎ ንምንታይ እዩ? ስርዓት ትግራይ ዝመወሎም እዩ። ኩሎም እዞም ኣክቲቪስቲስ እንድሕር ሪኢኹሞም ኣሽሓት ሚልዮናት እዮም ዝኽፈሉ። ምሽ ከምዚ ከማይ ከምዚ ከማኹም ህዝቢ ድኸፍሎም ወይ ህዝቢ ድከላኸለሉ ወይ ህዝቢ ድሕልዎ ከምኡ ኣይኮነን። እሱ መንግስቲ እዩ ድሕልዎ። ንሓደ ኣክቲቪስቲ ክንደይ ሚልዮናት ኣሽሓት ዝስልዓሉ ኣክቲቪስት ተባሂሉ ንኤሪትራውያን ንምድንጋር ብስም ኤሪትራ ሽም ይመውፅእ፣ ብሽም ባንዴራ ኤርትራ ሽም መውፅእ፣ ኣብ ውሽጥና ኣትዩ ምስጢር ወስድ፣ ኣብ ውሽጥና ኣትዩ ነንሕድሕድና ኣባእሰና፣ ኣብ ውሽጥና ኣትዩ ነንሕድሕድና ኣፈላልየና፣ ብሃይማኖት፣ ብዓሌት፣ ብትግርኛ ማለት እዩ። እዚ ሕጂ ኣክቲቪስት ናይ ትግራይ እዩ። ኣክቲቪስት ናይ ትግራይ መን እዩ ድምውሎ? መንግስቲ ትግራይ እዩ ድምውሎ። መንግስቲ ትግራይ ብገንዘብ ስጋዕ ኣፍንጭኡ ዝዓጠቐ ምዃኑ ክተስምሩሉ ኣለኩም። ብስርቂ ገንዘብ ስጋዕ ኣፍንጭኡ ዝዓጠቐ እዩ። ህዝቢ ትግራይ ክኽፈሎ ምዃኑ ግን መንግስቲ ትግራይ ኣይፈልጥን። ህዝቢ ትግራይ ግን ዓጸፋ ክኽፈለሉ እዩ። ፈትዩ ከይፈተወ፣ እንተ ብክሳዱ፣ እንተ ብሕቂኡ፣ እንተ ብዓይኑ ክቕተለሉ እዩ ህዝቢ ትግራይ። ኣብ ሓደ ከቢድ ቀውዒ ከም ዘሎ ህዝቢ ትግራይ እቲ ምስኪን የደንግጸካ እዩ፣ እቲ ምስኪን ገበሬ። እቶም ኣብ ስርቅን ቀጠፍጠፍን ዘለዉ ግን እሱ እኳ ውሒድዎም ትብለሉ ሰዓት ኣሎ። ስቲል ስጋዕ ሕጂ ካብ ሕሉፎም ዘይመሃሩ ተጋሩ እዮም። ስቲል ስጋዕ ሕጂ ተጋሩ እምባገነን ሓይሊ ክኾኑ ስጋብ ሕጂ ለይትን ቀትርን ዝጽዕሩ ዘለዉ ተጋሩ እዮም። ካብ ኣምሓራ መሬት ሰሪቅካ፣ ካብ ኤሪትራ መሬት ሰሪቅካ፣ ካብ ኦሮሞ መሬት ሰሪቅካ ዓባይ ትግራይ ንምምስራት ዝብል ሕልሚ እዚ ሕጂ ህዝቢ ትግራይ ክኽፈለሉ እዩ። እቲ ደሎ ስርዓት ኣይኮነን። ህዝቢ ትግራይ ኣብ ደይ መሬት ኣምሓራ ናትካ ገዛ ተሰሪሕካ ገዛኻ ኣይኮነን፣ መሬት ኣምሓራ እዩ። ምስ ኣምሓሩ ኣሕዋት ኮንካ ንበር ኣይኮንካን ግን ኣነ ትግራዋይ መንነት ኣለኒ እንተልካ ትቕንጸል። እዚ ሕጂ ዓስቢኻ ትኽፈለሉ ናይቶም መራሕትኻ። ኣብ ከምኡ እንድሕር ሕጂ ርኢናዮ ግን ናትና ናይዞም ጎረቤትና ሕጂ ናትና ንግበር እንድሕር ኮይና ግን ናትና ኢቭን ሕጂ ትግራዋይ ክመጽእ ከሎ ክልተ መልሓስ እዩ ድቐትል። እቲ ሓደ ድቐትል፣ እቲ ሓደ ከዓ ጥዑም ዝዛረብ እዩ። እቲ ሓደ ድቐትል፣ እቲ ሓደ ጥዑም ዝዛረብ። እዚ ኣስምሩሉ። ሓደ ጥዑም እዩ ዝዛረብ። ካብ ፍጥረት ከም ከምኡ እሺ እንዳበልካ ቆቢዕኻ እንዳውፃእኻ ንህዝቢ ኤሪትራ ምጽናት ቀዳማይ ስትራተጂ መሪሕነት ትግራይ። መሪሕነት ትግራይ ብስሩ ከይሓኸኽካ ከዓ እዚ ሰላም ተረኺቡልካ ካምሻኻ ኣውፂኻ ክዳንካ ዓፃፂፍካ ምኻድ ከም ዘየለ ግን ክነስምረሉ ግባእ። ናይ ነፍሲ ወከፍ ኤርትራዊ ሓላፍነት ከዓ ሃገራዊ ድሕነት ድብል ኣነ ኣጠሚቐኩም ኣለኹ። ብቐሊል ነገር ኣይንርኣዮ፣ ብሸለልትነት ኣይንርኣዮ። እዚ ቀሊል ኣይኮነን። ኣብ ግዜ ሰላምና ብፍላይ ኣብዚ ሶሻል ሚድያ ትነጥፍ መንእሰይ እዚ ኮምፓስካ ምስሓት ዝበሃል ኣሎ። ኮምፓስካ ሓደ ኣነ ኣነ ዝበሃል ክህልወና የብሉን። ኣነ ዝብል የብልናን ኣብ ሶሻል ሚድያ። ኣነ ዝብል ኣብቲ ግንባር ኣሎ ኣይበለን ከማን ኣይሰማዕናዮን። ኣብዚ ሶሻል ሚድያ ንነጥፍ ብኣንነት ዝበሃል ክንረአ ኣይብልናን፣ ብኣንነት ክንገልጽ ኣይብልናን፣ ብኣንነት ከዓ ነንሕድሕድና ክንወቃቐስ ኣይብልናን። ሶሻል ሚድያ ማዕረ ከም ስኒ ኣድጊ መራኸቢ ጥራይ ንጠቐመሉ። ይሂን ምሂን ከዓ ንበሃለሉ። ምስ ኣምባሳደራትና፣ ምስ ቆንስላትና ኢድን ጓንትን ንኾነሉ ሰዓትን ዕለትን ኩሉ ግዜ መዓልታዊ ክኸውን ኣለዎ። ጉድለት ዘሎ ኣብ ኤምባሲና፣ ጉድለት ዘሎ ኣብ ቆንስላትና፣ ኣብ ነቐፌታ እውን ድሕር ከይንብል። ንሕና ከምዚ ግን ክትሳተፍ ኣለካ። እቲ ጉድለት ብሕሜታ ኣይኮንካን ኣምባሳደርካ ትጸልእ፣ ብሕሜታ ኣይኮንካን ቆንስልካ ትጸልእ። ጉድለት ኣሎ፣ እዝን እዝን ክዕረ ኣለዎ። ስለምንታይ ከም ዝኸውን ኣሎ? እዚ ናይቲ ገዛና ምምዕባል፣ ናይቲ ኮሚኒቲና ሓይልና ምድልዳል ማለት እዩ። ኤምባሲ ወይ ቆንስል ልኡኽ ናይ ሓደ ሕብረተሰብ ወይ ከዓ ጓሳ ናይ ሕብረተሰብ። ኣብ ከምዚ ነንሕድሕድና ግን ኩሉ ግዜ ኣብዚ ሶሻል ሜድያ እምባገነን ሓይሊ ሓያሌ ንፊዐ በሊሐ ዝበሃል የለን። ማዕረ ከም ስናኣድጎ ኮይና ነቲ ዘሎ ጌጋታትና ኣሪምና ቀዳማይ፣ ካልኣይ፣ ሳልሳይ፣ ራብዓይ ማርሻ እንዳገበርና ግን ንብልጽግትን ምዕብልትን ሃገረ ኤርትራ ንክንከውን እጃምና ኣብ ምብርካት ደው ክንብል ኣለና። መንእሰይ፣ ዓቢ፣ ንእሽተይ ኩሉና ብሓበራ ስልጣን ኣለና። ስልጣንና ሃገራዊ ድሕነት እዩ። ሃገራዊ ድሕነትና ንምዕቃብ፣ ሃገራዊ ድሕነትና ንምውሓስ ኣነ ኣለኹ፣ ደቀይ፣ ደቂ ደቀይ፣ ደቂ ደቅኹም ስጋዕ መዋእል። ምርጫና ዘይኮነ ግን ዕጫና ምዃኑ ክንፈልጦ ኣለና። ኣብ ባዮ ጂኦግራፊ ኣቀማምጣ ናትና ዕድል ኣይገበርናን። ኣብ ምቹእ ባዮ ጂኦግራፊ ብባሕሪ፣ ብምድሪ፣ ብኣየር እሱ ስለ ዝተዋሃበና ሃገር ንምምዕባል ግን ሃገር ንምውሓስ ግን ኩሉ ግዜ ዕጫና ምዃኑ ደው ክንብል ኣለና። ደው መሪር ዋጋ ተኸፊልዋ፣ መሪር ዋጋ ዝተኸፍላ ከዓ መሪር ንምህናፃን ንምሕላዋን ንምክንኻናን ከዓ ዋጋ ሓተና ኣሎ። ኣብ ዋጋ ምኽፋል ድልዋት ክንከውን ኣለና። ምስዕሳዕ ኣይኮነን። ጎንደር ከይድካ፣ ኣክሱም ከይድካ ንብረት ሸሓኒ ምግዛእ ኣይኮነን። እሱ ይኮነን እቲ ውሓስ ሰላም። ሰላም ካብ ሕስ ብስነ ስርዓት ንጎረቤትካ ኣፍቅሮ። ወሽለኽለኽ ዝበሃል ግደፍዎ። ትግራዋይ ትግራዋይ እዩ፣ ኣነ ኤርትራዊ እየ። ሱዳናዊ ሱዳናዊ፣ ኣነ ኤርትራዊ እየ። የመናዊ የመናዊ፣ ሱዳናዊ። ኣብ ዓዶም ብክብሪ፣ ኣብ ዓደይ ብክብሪ። ካብኡ ሓለፈ ቀጠፍጠፍ ስረቕ እንተሎ ሕንቕ ኣቢልካ ንዓዱ። ሓንቲ ንሓዋሩ እንተተረኺቡ ብህይወት ከም ዝሕተት ኣፈሪምካ ትሰዶ። እሱ ክኸውን ኣለዎ እቲ ኢሚግሬሽን ናትና። ነብሲ ወከፍ ሓላፍነት ከዓ ንሕና ኢና ተሓተትን ሓተትን ማለት እዩ። ኣብ ከምዚ ንቕሓትና ክብ ክብል ኣለዎ። ዝጎደለ ነገር ኣለና። ብፍላይ ኣብ ሶሻል ሜድያ ዘለና ከዓ ክንነጥፍ እንድሕር ኮይንና እጃምና ነበርክት፣ ነንሕድሕድና ምክብባር፣ ሕድሕድና ከዓ ይህን ይህን ምባል፣ እዚ ቀዳማይ ዕማምና ምዃኑ ክንፈልጦ ኣለና። እቶም ኣብ ስርቅን ቀጠፍጠፍን ተዋፊርኩም፣ ኣብ ሓሶትን ስርቅን፣ ኣብ ዘየድሊ ነገር ምስ ዕሱብነት ተዋፊርኩም ዘለኹም ከዓ ይኣክል። ድሕሪ ሰላም የለን ጸላም፣ ድሕሪ ብርሃን የለን ጸላም። ይኣክል። ስለዚ ንህዝብን ሃገርን ኤርትራ ብናፃ እንተገልገልካዮ ጽድቅን ዓስብን ኣለዎ። ዝግብኦ ህዝቢ እዩ፣ ዝግብኣ ሃገር እዩ። ምኽንያቱ ሃገረ ሰማእታት፣ ሃገረ ስንኩላን ስለ ዝኾነት፣ ኣብ ምሕላዋ፣ ኣብ ምዕቃባ ነፍሲ ወከፍ ኤርትራዊ ሃገራዊ ድሕነት ምዃኑ ንነብሱ ከስምረላ ኣለዎ። ሃገራዊ ድሕነት እንታይ እዩ ስርሑ እንድሕር ኢልና ኸ ንሃገር ምድሓን ዋላ እታ ዝደቀቀት ንእሽተይ ነገር ብጥብቂ ክንከታተል ኣለና፣ ብንቕሓት ክንከታተል ኣለና። እዚ ስቕ ኢልካ ንክስቶ ምልከቶ፣ ንኣምባሳደር ምልከቶ ወይ ከዓ ንቆንስል ምልከቶ ዝበሃል የለን። ናይ ነፍሲ ወከፍ ኤርትራዊ ተሓታቲ ደው ክብል ከዓ ናይ ነፍሲ ወከፍ ካብ ኤምባሲ ካብ ቆንስል ክጽበ የብሉን። ደው ክትብል ኣለካ ንሃገራዊ ድሕነትካ ብሓያል ንቕሓትን ብሓያል ውዳበን። ተሪር ከዓ መኸተ ወሽለኽለኽ ኣይንበል። መርገፂና ተሪር ክኾን ከሎ እምነት ሃይማኖትን እምነት ሃገርን ሓደ ዓይነት እዩ። ብዘይካ ኤርትራ ሃገር ከም ዘይብለይ ክኣምን ኣለኒ። ንሃገረይ ኣብ ጸገማን ኣብ ሽግራን ደው ክብለላ እንተዘይትኽእል ኮይነ መንነት ናይ ኤርትራ የብለይ ምባል ሓይሽ። ኣብ ሃይማኖትካ እውን ክትስየፍ እንድሕር ዘይትኽእል ኮንካ ኣስላማይ ኣይኮንካን ክርስትያን ኣይኮንካን የብልካን፣ ቡዲዝም ሁንድዝም ኢኻ ማለት እዩ። ስለዚ ኣብ ሃገርን እምነት ሃይማኖትን ሓደ ዓይነት እዩ። ኣብኡ ከዓ መትከልና ጽኑዕ ክኸውን ኣለዎ። በዛ ኣጋጣሚ ከምኡ እንዳበልኩኹም ናይ ነፍሲ ወከፍ ሓለዋ ግን ናይ ነፍሲ ወከፍ ኤርትራዊ ሃገራዊ ስልጣን ከም ዘለዎ፣ ሃገራዊ ድሕነት ስልጣን ከም ዘለዎ ግን ክነስምረሉ ግባኣና። ንክስቶ ድግደፍ፣ ንክስቶ ድግደፍ ኣይኮነን። ስለዚ ኣብ ሃገራዊ ድሕነትና ኣብ ውሽጢ ኤርትራ ዘሎ ጸጥታ ከማን ኣሸጋርን ክፉእን እንድሕር ኮይኑ ብቐጥታ ንዝምልከቶ ኣካል ክነመሓላልፍ ኣለና። ብቐጥታ ህሉው ኩነታት ናይ ሃገርና ንሕና ንከታተል ኢና። ምናልባት ምስ መራኸቢ ቁሩብ ድኽም ስለ ዝብል ኩሉ ህዝብና ይከታተል። ንሕና ግን ንከታተል። ኣብ ኣስመራ እንታይ ውዒሉ ንፈልጥ ኢና። ኣብ ባሮንቱ እንታይ ውዒሉ ንፈልጥ ኢና። ህሉው ኩነታትና ንዝምልከቶ ኣካል ክነመሓላልፍ ኣለና። ከምዚ ጌጋ ተፈጢሩ ኣሎ፣ እዚ ንዝን ከዓ ዝምልከቶ ኣካል ክወስደሉ ስጉምቲ ተወዲያ። እዚ ናይ ነፍሲ ወከፍ ኤርትራዊ ሃገራዊ ድሕነት ስልጣን እዩ። ከምዚ እናበልኩ ኣብ ንቕሓትና ግን ክብ ክንብል ኣለና። ብፍላይ ኣብ ሶሻል ሜድያ፣ ብፍላይ ኣብ ሶሻል ሜድያ ሃገር ብኸመይ መፅያ ብሰላም ሰላም ኮይኑ ኢልካ ግን ስኢልካ መናዕናዕ ዝበሃል የለን። እዚ ስኢልካ ተመሻሽጥካ ጨና ጌርካ ፊፊፍ ኣቢልካ ምኻድ ዝበሃል የለን። ገና ገና ዝተረፈና ነገር ከም ዘሎ፣ ምኽንያቱ እዚ ወያነ ዝበሃል ኣረሜን ታሱሩ ነንእሽተይ እንድሕር ኣላ ገረብ በቲ ጎኒ ነንእሽተይ ቆፅሊ ተውፅያ ዋላ ይሙቱ ከዓ ተመን ካብታ ሕቆ ተቆሪፁ እታ ርእሱ ክትቁረፅ ኣለዋ። ተመንን ትግራዋይን ካብ ርእሱ ከይቆረፅና ንሕና ከዓ ክንዕርፍ ከም ዘይብልና፣ ንሓሰውቲ እውን መልሓሶም ክንቆርፆም ኣለና። ኣብ ሶሻል ሜድያ ደይ መደይ ኢልና ንሕና ደው ክንብል ኣለና። ምክንያቱ እሱ ስለ ዝኾነ ዕማምና፣ እሱ ስለ ዝኾነ ስራሕና። ስለዚ ከምዚኣ እንዳበልኩ ናይ ሎሚ ምሸት ጽን ኢልኩም ዝሰማዕኹምኒ ልዑል ምስጋናን ክብርን ንዓኹም ንህዝቢ ኤርትራ ንተኸታተልቲ መደብና መደብ ደቂ ሓደ ልቢ ይኹን። ስለዚ ክብርን ሞጎስን ነቶም ጀጋኑ ሰማእታትና፣ ስንኩላትና ምንኣስ ሰማእታትና ስለ ዝኾኑ ንዖም ካ ክብርን ሞሳን ሓበንን ዝሰምዑ እዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ይቐኒለይ። ሰሰናዩ ልዋም ለይቲ። ሙዚቃ እውን ኣይከጋብዘኩምን እየ፣ ሰዓት እንድሕር ከይዱ ኣይፍቀድን ስለ ዝኾነ። ሰሰናዩ ኣብ ናይ ካልእ ፕሮግራምና ወይ ጽባሕ ድሕር ጽባሕ ፕሮግራም የራኽበና። የቐኒለይ። ልዋም ለይቲ።